ሰላም ተኸታተልቲ ሲነማ ሰመረ፣ ከመይ ኣለኹም? ሲነማ ሰመረ ቻነል ዝተፈላለየ ትሕዝቶታት ከም ስፖርታዊ ንጥፈታት፣ ትረኻ፣ ዕላል፣ ስነ ጥበብን ታሪኽን ካልእን ናባኹም እተብል ቻነል እያ። ስለዚ መሶብ ሲነማ ሰመረ ኩሉ ተዓዛባይን ሰማዓይን ዝደልዮ እናልዓለ እናተዘናግዐን እናተዛነየን ዝዕንገለላ መሶብ እያ ማለት እዩ። መሶብና ፍርያታ ክስስን ምትብባዕኩም ኣይፈለየና እንዳበልና ኣብ መደብና ዘለኩም ሃናፂ ርእይቶ ይኹን ነቐፌታ ኣብ ቦታ ኮመንት ጸሓፉልና። ከምኡውን ሼር፣ ላይክ፣ ሳብስክራይብ እናገበርኩም መደብና ተኸታተልዎ። ሕጂ ብቐጥታ ናብቲ ኣዳልዮ ዘለኹ መደብ ከስግረኩም እየ። ንሎሚ ሓንቲ ዕድምቲ ጋሻ ኣላትኒ። ዕውቲ ናይ ዓመተ 2026 ውድድር ቁንጅና ማለት ሚስ ኣስመራ ዝኾነት ጋሻ ኣላትኒ። መጀመርያ እንኳዕ ብደሓን መጻኺ። እንኳዕ ደሓን ጸናሕኪ ሜራ ሓፍቲ። ከመይ ኣለኺ? ጽቡቕ፣ ኣምላኽ ይመስገን። ሕቶይ በየን ክጅምሮ ይመስለኪ? ኣብ ትሕቲ ኮሚሽን ባህልን ስፖርትን ተወዲቡ ብማሕበር ዲዛይነራት ኤርትራ ኣብ ዝተዳለወ ናይ ዓመተ 2026 ውድድር ቁንጅና ዕውቲ ኮይንኪ ወፂኺ ማለት ሚስ ኣስመራ ኮይንኪ እሞ ኣብቲ ሽዑ ዝተሰማዓኪ ስምዒት ክትገልፅለይ። እዋ፣ እቲ ውድድር ክጅምር ከሎ እኮ ብኮሚሽን ባህልን ስፖርትን ተወዲቡ እቲ ውድድር ጀሚሩ ማለት እዩ። ካብ ቀዳማይ መድረኽ ስጋብ ሓምሻይ መድረኽ ኢና ከይድና ማለት እዩ። ኣብኡ ከዓ ቅድሚ እቲ ዓወት በቃ ኣብኡ ምስታፈይ እውን ንባዕሉ እውን ስኡሳ ዓወት እዩ ነይሩ ንዓይ። ካብ ቀዳማይ መድረኽ ኣትሒዝካ ስጋብ ካልኣይ ገለ ክትሰግር ከለኻ በቃ ብዙሕ ነገር እዩ ዘሎ። ወላ ሪሰርች መጽናዕቲ እንዳገበርካ፣ ካብትን ካብትን እንዳኣከብካ፣ ለይትን መዓልትን በቃ ደይንድቅሰሉ ግዜ ነይሩ። ገለ ሓደ ሓደ ግዜ ገዛ ደይንኣትወሉ ግዜ ነይሩ። ምሽ ብዙሕ ድኻም እዩ በቃ። እዎ፣ ከምዚ ኖ፣ ኖ፣ ኣይንሓድርና፣ ግን ሙሉ መዓልቲ ንውዕል። ትውዕል። ንግሆ ምስ ወጻኻስ በቃ ሰዓት 6፣ 8 ገለ ገዛኻ ትኣቱ። እንታይ ኢኽን ሪሰርች ትገብራ ሕጂ? ሕጂ እቲ ውድድር ኣብ ውሽጣዊ ጽባቐ እንዲ ሞር ዘተኮረ ነይሩ። ኣብቲ ደጋዊ ጽባቐ እቲ መጀመርታ መድረኽ ገለገለ ነይሩ ማለት እዩ። ኣብቲ ብድሕሪኡ ድመጸ ግን እቲ ውድድር ኣብ ውሽጣዊ ጽባቐ እዩ ነይሩ። ሞር እንዳሓየለ ከዓ ከይዱ ነይሩ። ምኽንያቱ ናይ ነዊሕ ዓመት ተመክሮ ዝነበረን ሰባት ነይረን። ናይ 10 ዓመት ልዕሊኡ ኣብ ባህሊ፣ ኣብ ገለ፣ ኣብ ብዙሕ ነገራት ዝነጥፋ ማለት እዩ። ብኩሉ ነገር ሲ፣ ኣብቲ ሞያስ ዕሙቕ ዝበለ ርድኢት ዘለወን ሰባት ማለት እዩ። ከምኡ ምዃኑ ከዓ እቲ ውድድር ብጣዕሚ ሓያል ነይሩ። ሪሰርች ንገብሮ ነበርና ከዓ ኣብ ባህሊ ማለት እዩ። እቲ ነቕርቦ መደረታት፣ እቲ ንሕተቶ ሕቶታት ክትቅረበሉ ክትዳለወሉ ኣለካ። ዋላ ካብ ነብስኻ ጥራይ ኣይኮነን እቲ ባህሊ፣ እቲ መደረ ነቕርቦ ነበርና ሲ ግድን ብትኽክል ድኾን ክኸውን ኣለዎ፣ ናይ ብሓቂ ማለት እዩ። ከድና ሕጂ ኣብ እንዳ ዜና ነቲ ነቕርቦ መደረ ድመስል ናይ ነፍሲ ወከፍ መንግስታዊ ትካላት ኣሎ ምሽ፣ ኣብኡ ከድና ንሓትት ነርና። ብኸም ኣቕሪብናዮ። ከምዚ ኢሉ ከዓ በቃ ኣብ ኣነ ወላ ምስአን ምስታፈይሲ ብጣዕሚ እያ ሓጎስ ዝስምዐኒ። ንዓይሲ እሱ ዓወት እዩ ነይሩ። እቲ ዓወት እቲ ግን በቃ ኣይተጸበኽዎን ነይረ። ኣብቲ ሽዑ ክዕወት ኢለ ገለስ ኣይሓሰብክዎን። ምኽንያቱ ብዙሓት ሓያላት ሰባት ስለ ዝነበረ ኣነ ከዓ ከም ንዓይሲ መንጠሪ ባይታ ክኾነኒ እቲ መጀመሪ ኢለ ሓሲበ እየ ነይረ። ምስ ተዓወትኩ ከዓ ብጣዕሚ ተሓጒሰ በቃ። ሰንቢድኪ ዶ ተሓጒስኪ ሽዑ እንታይ ተሰሚዕኪ? ከምዚ ወላ ሓንቲ ተረዳእኒ ሽዑ ፈዚዘ እየ ነይረ። ድኻም ነይሩ ገለ፣ ምሸት ኢና ወዲእና፣ ብጣዕሚ ድኻም ነይርና ካብ ንግሆ ገለ ስለ ዝወዓልና። ሽዑ ተረድእኒ ብድሕሪ እየ ነጸንቢለዮ ዓወተይ። በቃ ብድሕሪ ምስ ደቂሰ ንግሆ ምስ ተሰኣኩ ሽዑ በቃ ተረዲእኒ ከም ተዓወት ገለ። ስለዚ እታ ስምዒት እዚኣ እያ ነይራ። እዋ። ምስ ኣዕረፍኪ ግን ጽቡቕ ጌርኪ ኣብ ገዛኺ ምስ ቤተሰብኪ ጸንቢልክያ ማለት እዩ። ሽዑ መዓልቲ ኸ ንግደትና እዩ ነይሩ። ናይ ገዛኹም ንግደት? ናይ ገብርኤል ነይሩ ማለት እዩ። እቲ ንጽባሒቱስ በቃ ኣብ ገምጠልጠል ክሰርሕ ገለ ናብቲ ናብቲ ከብል ኣምሴ ማለት እዩ። ዋላ እቲ መጽናዕቲ ገለ ገለ ብዙሕ ነገር ኢኻ ትሕዝ። ሽዑ ምስኡ ብጣዕሚ ድኻም ነይርና። ብኸምኡ ኢኻ ዋላ እቲ ተዓዊተ ተዓወትኩ ደይተረድእኒ ሽዑሲ ከምኡ ምስቲ ድኻም ነበረ። ልዕሊ ዓቐን ደኺምኪ ስለ ዝነበርኪ። ሕራይ ጽቡቕ። እዚ ሕጂ ሽዑ መዓልቲ ዝተሸለምክዮ ሽልማት ድዩ? እዋ፣ እዚኣ ኣርማ ናይ ማሕበር ዲዛይነራት ኤርትራ እያ። ብኣ ተሰለምካ እያ እዚኣ። እዚኣ ኸ እዛ መዳልያ? እዛ መዳልያ እዚኣ ኣብ ካልእ ቦታ ሸው ኣቕርብ ነይረ ማለት እዩ። ናይዚ ዓመት እዚስ ኣብ ተደጋጋሚ ሸው ደቕረብክዎ ገለምታት ናይ ሎሚ ዓመት ብልጽቲ ሞዴል ገለ ኢሎም እዮም ሸሊሞም ማለት እዩ። እንታይ ኸኣ ናይ ሕጂ እዛ? እዚኣ ምስዚኣ ተሸለምኳ እዛ ክራውን እዚኣ እዛ ኣርማ እዚኣ ብሓደ ተሸሊመ ናብታ መዓልቲ ማለት እዩ። ሕጂ ከምዚ ኢልክ ምስ መጻኽን ኣነ ሕጂ ተዓዊትክ ዝመጻኽ ኮይኑ እዩ ተሰሚዕኒ። ከምዛ ዘለኽያ ተሰሊምክ ገለ ሎሚ መዓልቲ ድዩ ነይሩ እዚ ውድድር ክሳብ ዝብል እየ ኮይነ ማለት እዩ። ሕጂ ሞዴሊን ኣብ ዓድና ብዙሕ ትርጉም እዩ ዝወሃቦ፣ ኣዝዩ ብዙሕ ትርጉም። ሕጂ ብናትክ ርድኢት ክንጅምራ እሞ ኣብ ውድድር ቁንጅና ወይ ሞዴሊን ንብሎ እንታይ እዩ፣ ርድኢትክ ከመይ እዩ? ኣብዚ ሕጂ ግዜ ከምቲ ኣስፍሕ ኣቢለ ክገልጾ ተኾይነ ማለት እዩ። ኣብቲ ናይ ቅድም ነበረ ሞዴሊንግ ብዙሕ ነገራት ነይርዎ። ወላ እቲ ሰብ ድሪኦ ነገራት ስለ ዝነበሮ እዩ። ወላ እቲ ሞያ ሲ ማዕረ ክንድኡ ክብረት ዘይነበሮ ኣብቲ ሞያ ገለ ደቃልሎ ገለ ነይሩ ማለት እዩ። ወላ ተኣማሚኑ እቲ ወላዲ ውላዱ ክሰድድ ከዓ ኣይክእልን እዩ። ከምኡ ዓይነት ነገር ኣሎ እንዳበልካዮ ሲ እቲ ወላዲ ክሰደካ ኣይክእልን እዩ። ሓንቲ ጓል ኣንስተይቲ ድሕሪ ኣምስያ ትመፀካ ሰዓት 2 ሰዓት 3 ድሕሪ ወጋሕታ ንሳ ትኣቱ ኮይና ሲ ከመይ ጌርካ ኢኻ እሞ ወላ እቲ ወላዲ ከፍቅደላ? ጓል ኣንስተይቲ ኮንካ ከዓስ ብዙሕ ሓላፍነት ተሰኪምካ ኣብ ገዛኻ ኣሎ እቲ ድዕብየካ ሕብረተሰብን ባህልን ኣሎ። ኣብዚ ትሕቲ እዚ ኩሉ እዚ ጠርኒፍካ ኢኻ ክኢልካ ስለ ትኸይድ ብዙሕ ጥንቃቐ እዩ ድሓትት። ብፍላይ እቲ ሞያ ከዓ ማራ እዩ ተነቃፊ። ከምዚ ኣብቲ ናይ ቅድም ነበረ ብዙሕ እንታይ ድበሃላት ነይርዎ እዩ። ኣብዚ ናይ ሕጂ ግዜ ግን ብኮሚሽን ባህልን ስፖርት ማለት ኣብ ትሕቲኡ ማሕበር ዲዛይነራት ኤርትራ ማሕበር ኣላትና ኣብ ትሕቲ መንግስቲ ማለት እዩ። እሳ ተጠርኒፍና ኣብኡ ኩሉ ነገር ብሕጊ ኢኻ ትኸይድ ማለት እዩ። እሶም ከዓ ደኺሞም ፅዒሮም ነቲ ሞያ እዚስ ሰጥ ኣቢሎም እዮም። ወላ እቲ ወላዲ ውላዱ ኣሚኑ ናብዚ ሞያ እዚ ክሰድድ ገለ በቃ ይኽእል እዩ። ብኩሉ ነገር ከዓስ ኣለና ኣባላት ምዃና። ኣነ ሞዴል ተኮይነ ናይ ሞዴል ገብር፣ ዲዛይነር ተኮይኑ ናይ ዲዛይነሩ፣ ኣብቲ ኣባል ማሕበር ኮይኑ ከዓ ብሓባር ማለት እዩ። ኩላትካሲ በብውልቅኻ ደይኮንካ ተፍርዮ፣ ሓደ ኢድ ኮንካ ኩላትካ ብሓደ ኢኻ ተፍርዮ ነቲ ስራሕ ማለት እዩ። ስለዚ ከም ሓደ በቃ ከም ሓደ ስድራ ቤት ትምህርቲ፣ ቤት ትምህርቲ ዳይሬክተር ዘለዎ፣ መምሃራን ዘለዎ፣ ተምሃሮ ዘለዎ፣ ኣካይድኡ ናቱ ዲሲፕሊን ዝሓለወ ማሕበር እዩ ማለት እዩ። ዓቢ ማሕበር እዩ። መስርዑ ሒዙ እዩ። እወ፣ መስርዑ ሒዙ እዩ። ሕጂ ከምኡ ስለ ዝኾነ ኣብዚ ሕጂ ርድኢተይ ብጣዕሚ ድለዓለ ኣሎ፣ ብጣዕሚ ጽቡቕ ኣሎ ብል። ወላ ከምቲ ሰብ ከማኒ ኣብዚ ሕጂ ግዜ እዩ ክሳይ ድገብሮ ዶ ድፈልጦ ደሎ። ኣብ ገሊኡስ ከማኒ ማሕበር ከምኡ ዓይነት ኣሎ ድዩ ገለ ድብሉኻ ሰባት ኣለዉ። ከምዚ ዓይነት ማሕበር ኣላ ናይ ብሓቂ ሞዴላት ከምዚ ከምዚ ገለ ኣለኽን ከምዚ ትሰርሓ ኢኽን ገለ ብለካ። ሕጂ ሞዴል ኮይናስ ኣብ ባር ወይ ኣብ ክለብ ትሪኣ እሞ ስቕ ኢላ ከዓ በቃ ወላ ሓንቲ ትርጉም ደይብላ፣ ቁም ነገር ዘይብላ። ባህላ ብፍላይ ማራ ተቃልል፣ ናይ ምዕራባዊ ኣለባብሳ ተኸዲና ከዓ በቃ ነቲ ባህልን ባህሊ ናይቲ ዓዳሲ ተጥፍእ ኮይኑ ይስምዖ። ጓል ኣንስተይቲ ከዓ ኩሉ ግዜ ባህልናስ ሽፍንቲ እያ። ብኩሉ ነገራት ሽፍንቲ። ሕጂ እቲ ሰብ ከዓ ተቐላሊዕካ ኣቢለን ገለገለ ክወፃ ርእየን ኣብቲ ቅድም ነበረ ማለት እዩ። ወላ ኣብዚ ሕጂ እውን ክህሉ ይኽእል ኣሎ ግድን። ኣሎ፣ ምስቲ ግዜ ምስቲ ዘመን ድመጽእ እዩ። ድሓር ኩላትና ሰባት ከዓ ሓደ ዓይነት ኣይኮንናን። እወ፣ ሓደ ዓይነት ከዓ ኣይኮናን። ኣብዚ ሕጂ ግዜ ግን ሞዴል ካልእ እያ ማለት እዩ። ብፍላይ በቲ ኣካይዳና ናይቲ ማሕበርና ማለት እዩ። ሓንቲ ሞዴል ርእሱ ድኻኣለ ክሳይ ሕግታት ኣሎ ኣብቲ ማሕበር ኣማሊእካዮ ትኸይድ። ኖርማል ናይ ውልቅኻ ሞዴል ኢልካ ትኸዶ ነገር የለን። እሳኻ እንታይ ክተማልእ ዲሲፕሊንካ ድዩ ኩሉ ነገር ኣብኡስ ፎርም ተመለይ ማለት እዩ። ናና ብኡ ተመሪሕና ስለ ንኸይድ ከዓ ብጣዕሚ ሕጉስቲ ማለት እዩ። ዲሲፕሊን ድዩ ማለት እዩ። ብጣዕሚ እዎ። ሕጂ እዚ ሕቶ ብኸብዱ እንድየ ጀሚረዮ። ሕጂ እቲ ህዝቢ ከዓ መን እዩ ዝብል ዘሎ ፍሉጥ እዩ። መን ትኸውን፣ መን ሽማ። ሕጂ ምስ ተዓዘብቲ ተላለየልና ብዛዕባ ድሕረ ባይታ ክተዓባብያኺ። ኦኬ፣ እሺ። መጀመርታ ስመይ ሞዴል ምሕረት ግርማይ ስዩም ይበሃል። ኣብ 2003 ኣብ ከባቢ ኣብ ባሻውል ኣብ ጨርሒ ማለት እዩ ተወሊደ ዓብየ። መባእታ ትምህርተይ ኣብ ቤት ትምህርቲ መደበር ማለት እዩ። መደበር ስጋብ ሳልሳይ ክፍሊ ተማሂረ እየ። ኣብ ዳውን ሲንድሮም ገለ ከማኒ ምሳና ነይሮም። ስጋብ ሳልሳይ ክፍሊ ተማሂረ። ካብኡ ከዓ ብምቕፃል ናብ እንዳ ገብርኤል ስለ ዝቐየርና ገዛ እንዳ ገብርኤል ቀይረ ቤት ትምህርቲ ማለት እዩ። ኣብኡ ከዓ ሓምሻይ ክፍሊ ወዲኤ ናብ ማእከላይ ሓሊፈ ጁኒየር ማለት እዩ። ኣብ ጁኒየር ከዓ ኣብዚ ቤት ትምህርቲ ፍትሒ ተማሂረ። ካብ ቤት ትምህርቲ ፍትሒ ከዓ ማእከላይ ደረጃ እዚ ሃይ ስኩል ደረጃ ትምህርተይ ከዓ ኣብ ኣዱሊስ ወዲኤ ማለት እዩ። ከም ዝመስል ናተይ። ስለዚ ምሕረት ነዚኣ እያ ትመስል። ነዚኣ እያ ትመስል። ቅድሚ ናብቲ ዝቕፅል ዕላል ምሕላፈይ ምሕረት ድየ ክብለኪ ዘለኒ ወይ ካልእ ቅፅል ስም ኣለኪ ድዩ? ንዓኺ እስከ ምቹእነት ዝስምዓኪ መፀውዒ ኣየናይ እዩ ንገርኒ። ንዓይስ በታ ምሕረት እያ ትምችአኒ። ምሕረት ተሸኪ። ምኽንያት ኣለኒ ከዓ ከምዚ ኣነ ስመይ ስቐይሮ እየ። ምሕረት ኣይኮነን ነይሩ ስመይ። መጀመርያ ካልእ ነይሩ። መጀመሪኡ ሲልቫና እዩ ዝበሃል ነይረ ስመይ ማለት እዩ። ቀንዲ መፀውዒ ስመይ ሲልቫና እዩ ነይሩ። ኣቦሓጎይ ሽዑ ኣብቲ ግዜ እቲ ብጣዕሚ ሓሚሙሉ ነበረ፣ ማራ ተፃዒሩሉ ነበረ ግዜ እዋን ነይሩ ማለት እዩ። በቃ ዋላ እታ ሽመይ ክፅውዓ ከለኻ እሰምዐን ነይሩ ኣቦሓጎይ ገለ፣ ዓባየይ ገለ ገለ ኩሎም ገዛና ነይሩ። ሕጂ ስልጣንያ ሳምና ገለ እናበላ እየን ዝፅውዓን ነይረን። በቃ ከምዚ ምኽኣል ምሽ ስእና በቃ ስልጣንያ ኣብላኒ ሳምና ናይ መን እያ እዛ ብኸምኡ ከዓስ እንታይ እዚ ስልጣንያ ሳምና ገለ ኢልካ ስም ገለ ኢሉ ማራ እዩ ድቕጣዕ ነይሩ ኣቦሓጎይ። ሕጂ ሓሚሙ ሆስፒታል ምስ ኣተወ ብድሕሪ ኣብታ ናተይ በርዝደይ ድኾነሉ መዓልቲ እሱ ኦፕሬሽን ገይሩ ወዲኡ ማለት እዩ። እቲ መጥባሕቲ ተሰኺዑሉ ገለ ወፅእ ካብ ኦፕሬሽን። ሽዑ ምሕረት ትበሃል እዚኣ ምሒራትኒ እሞ ኣብ ዓመተ መዓልቲ ከዓ ስለ ኣነ ብሰላም ስለ ዝወፃኹ። ምጥዕናይ ስለ ዝወፃኹ ምሕረት ትበሃል ኢሉ ማለት እዩ። ካብ ሽዑ ስመይ ብጋዜጣ ስም ምሕረት ኣቢለ ቀይረ ማለት እዩ። ዋው፣ ዋው፣ ዋው። ፍሉጥ ሕጂ ወይ ሜርሲ በልኒ፣ ምሕረት በልኒ፣ እዚ እንታይ ዝበሃል? ሜሪ በልኒ ገለ ክትብለኒ ኢላ እንደ ሓስብ ፀኒሐ። ወይ ወስኺ ካብ ሲልቫና ብወግዒ ብጋዜጣ ናብ ምሕረት ናብ ምሕረት ተቐይርኪ። ተቐይረ። ጓል ክንደይ ዓመት ነርኪ ሽዑ ምሕረት ክትቅየር ከለኺ? ምሕረት ክቕየር ከለኹ ጓል 8 ዓመት ገለ ኣቢለ ክኸውን ነይረ። ሽዑ ከመይ ተቐቢልክያ ነታ ምሕረት እስኺ? ኣብቲ ሽዑ ቆልዓ እንዲ ነይረ። ወላ ሓንቲ ተረዳእኪ? ኣይተረድአንን ገለ። ምስ ተቐየረት ግን ከምዚ እቶም ቆልዑት ገለ ምሽ ናይ ዓበይቲ ስም ገለ ገለ ይብሉኻ። ምሕረት ገለ፣ ኣደይ ምሕረት እምበር ገለ በቃ። ዋላ እቲ ሰብሲ ከምዚ ምሕረት ክትፅዋዕ ከሎስ፣ ክጥምተካ ከሎስ፣ ዓባይ ሰበይቲ ገለ ፅበ። ሕጂ በቃ፣ ንዓይ ክርኢ ከሎስ በቃ ምስ ዕድሜ ደይምጥን ስም እዩ ገለ ይብሉኒ። ዘይከይድ፣ ዘይከይድ። ብድሕሪኡ፣ ቀንዲ ግን ኣብ ሃይ ስኩል ምስ በፃሕኩ፣ ትርጉም ስመይ ምስ ፈለጥኩ፣ ብድሕሪ ብጣዕሚ እየ ፈትያ። ወላ ብሰብ ከማነይስ ምሕረት ኢሉ ክፅውዐኒ እየ ደሊ። ክትጠፍእ፣ ክትሃስስ ኣይደልያን እየ። ምክንያቱ ንዓይ ፍሉይ ዝኽሪ ኣለዋ። ከምዚ ብመዘከርታ ኣባሓጎይ ስለ ናይ ዝወፀ፣ ኣባሓጎ ሕጂ ከዓ፣ ኣባሓጎይ ብህይወት ስለ ዘየለ፣ በቃ ከምዚ መዘከርታ ናት እያ። ምሕረት ክብሉኒ ከሎስ ነባሓጎይ እየ ነዚ ዝዝክር። በቃ በሊ፣ ሕጂ ምሕረተይ እንዳበልኩ ተዕሊለኪ፣ ብምቹእነት ክነዕልል ኢና በቃ ማለት እዩ። ሕጉስ ክብል እየ። ፅቡቅ፣ ሕጉስ ኢልና ዕላልና ንቐፅል። ብድሕሪኡ ናብ ሞያ ሞዴሊን ብኸመይ ኣቲኺ? ማለት፣ ኣነ ፅብቕቲ እየ፣ ቅርፀይ ፅቡቕ እዩ፣ ኣብ ቅድሚ ሰብ ክንቀሳቐስ እኽእል እየ ኢልኪ ስለ ዝሓሰብኪ ዲኺ ወይ ካብ ብንእሽተኺ፣ ነይርኪ እዩ ባህጊ ወይ ድሌት ሞዴል ናይ ምዃን? ናይ ምዃን፣ ኣነ እኮ ሞዴሊንግ ክጅምሮ ከለኹ ካብ ጓል 3 ዓመት ከለኹ፣ ኣነ ጓል 3 ዓመት እየ መዋለ ህፃናት ኣትየ፣ ቀልጢፈ ማለት እዩ። መዋለ ህፃናት ክጅምር ከለኹ፣ ካብ ሽዑ ኣትሒዘ ገለ ሕብርታት ገለ ገዛ ፋዘር ገለ ስለ ዘምፀለይ ነበረ፣ ኣብኡ እሕንጥጥ ነይረ። በቃ ከምዚ ስእልታት፣ ከምዚ ፍሉይ ነገር፣ ሰሓቢ ነገር ገለ ብጣዕሚ እዩ ደስ ዝብለኒ ነይሩ። ካብ ሽዑ ኣትሒዘ ኣብ ከምዚ፣ ካብ ብንእሽተይ ማለት ኣብ ምስኣል ገለ እነጥፍ ነይረ ማለት እዩ። ካብኡ እንዳዓበኹ ክኸይድ ከለኹ ከዓ ኣብ ዲዛይን ውፃእ፣ ኣብ ቅዲ ክዳን ገለ። ኣብ ሽዑ ከዓ ገዛ ከዓ በቃ ከምዚ፣ ዲዛይን ዘለዎ ክዳን፣ ከምዚ ምሽ ጎና ምስ ናይ ላዕሊ ኮምፕሊት ገለ ከምኡታት እየ ድኽደን ነይረ። ወላ ኣከዳድናይስ ፍልይ ድበል እዮም ድኸድኑ ነይሮም። ምስኡ ከዓ ሞር፣ ክሳይ ሓድረኒ ነይሩ ማለት እዩ። ብጣዕሚ እየ ተገዲሰ በኣከዳድናይ ምሻት ሽጣይ ገለ እግደስ ነይረ። ካብኡ እንዳዓበየ ክኸይድ ከሎ በቃ፣ ኣብቲ ሃይ ስኩል ዳኣተኸሉ ማለት እዩ፣ እቲ ናተይ ተውህቦ ኣበይ ምዃኑስ ኣለልየ ሽዑ እየ እቲ ናተይ ሕልሚ ረኺበ እየ ማለት እዩ። ብኸመይ ኣቲኺ ሽዑ? ብኸመይ መንገዲ ኣቲኺ? ብድሕሪኡ ትምህርተይ ወዲአ ገለ ምስ ኣበልኩ፣ ብድሕሪኡ ኣብ ሞያ ሞዴሊን ኣትየ። ከምዚ ብሃንደበት እየ ከማን ኣትየ። ከመይ ነይራ እታ ኣጋጣሚ እስከ? ማሕበር ዲዛይነራት ኤርትራ፣ ምዝገባ ኢሎም ነይሮም ማለት እዩ። ሞዴላት ዲዛይነራት ሽዑ ኣብ 24 ጉንበት ስለ ዝነበረ፣ ሽዑ ከዓ ድርአን ምርኢት ነይሩ፣ ውድድር ወላ ነይሩ ማለት እዩ። ሕጂ ከምኡ ተጠቂዑ ምስ ረኣየ ሓደ ዲዛይነር ማለት እዩ፣ ደዊሉ ከምኡ ዓይነት ድሌት ስለ ዝነበረ፣ "ክትኣትዊ ትደሊ ዲኺ?" ከምዚ ኢሎም ማሕበር ዲዛይነራት ኤርትራስ ምዝገባ ኢሎም ምዝገባ ኣለዉ። ኣብሉ ኣለዉ እሞ ኣባልቲ ማሕበር ትኾኒ ገለ ኢሉኒ። ሽዑ በቃ ብሃንደበት በታ ተደወለትለይ ደወል ከይደ ተመዝጊበ፣ ኣብኡ ከለኹ ከዓ ሽዑ ተሳቲፈ ማለት እዩ። ሕጂ እዚ ዝደወለልኪ በዓል ውዕለትኪ እንድዩ? ኦ፣ በዓል ውዕለት እዩ። እሱ ተዘይነግረኪ ዲዛይነር ነይሩሲ? መርሃዊ ጥዑም ዝግበሃል። እዚ ኣጋጣሚ ብጣዕሚ እየ ደመስግኖ። እሱ ደዊሉ ተደይነግረንስ ኣነ ይመኣተኹን እዋ፣ ማለት እታ እዩ። ኣጋጣሚ ምረኸብክያ እዋ። ነይርኪ። ፅቡቕ። ሽዑ ናይ መጀመርያ ኣብ መድረኽ ዝወፃኽላ ግዜ መዓስ ነይራ? መጀመርታ ኣብ መድረኽ ዝወፃኽሉ ኣብ ሃኳሰ እዩ ነይሩ። ሃኳሰ። ሽዑ ን24 ጉንበት እዳሎ ነይረ ማለት እዩ። ኣብ ሃኳሰ ከዓ ናይ ዲዛይነር ቤትኤል ነይሩ። እናታ መደብ መጀመርታ ኣብኣ እየ ወፂአ። ኣብ ሃኳሰ ወፂአ ማለት እዩ። ከመይ ነይራ እስከ ሽዑ? እንታይ ተሰሚዕኪ? እዋ፣ ፍርሒ ነይሩኪ ድዩ? ከምዚ ብውሽጠይ ብጣዕሚ ተሓጒሰ። ከምዚ ምሽ፣ ኣብኡ ክኣቱ ከለኹ ኣነ ካልእ ሰብ እየ ድኹን። ብጣዕሚ እየ ድፍቅሮ እቲ ሞያ። ከምዚ፣ ግዜ ገለ ኩሉ ነገር ከይበቃ ድሰርሖ። ብጣዕሚ ወፊኺ ሕጉስቲ ነይረ፣ ክትሰርሒ። ግን ከምቲ መጀመርታ ምዃኑ ገለ ድኾነ ነገር ኣሎ፣ ነርቨስ ኮይነ ነይረ ብጣዕሚ። ድሕሪኡ ከመይ ዛዚምክያ ንዓ? ብጣዕሚ ጽቡቕ ተዛዚሙ። ኣብኡ ነበራ ሞዴላት ከዓ ተምሃራ ገለ፣ ኣብኡ ክሳይ ነበረን ነይረን። ነዊሕ ነበራ ገለ። እሰን ከዓ ጽቡቕ ኣርእየናኒ ማለት እዩ። በቃ ብኸምዚኣ ጀሚረ እያ። ሕጂ ሞያ ሞዴሊንግ ከምዚ ከዕልላ ከለዋ እተን ሞዴላት ክገልፅኦ ከለዋ ዓሙቕ ኣቢለን ተዘይኮይኑ ኣነ እውን ንባዕለይ ከምዚ ኣቐዲምኪ ክትገልፅዮ ዝፀናሕኪ ሪሰርች ዝግበሮ ዝድከሞ ኮይኑ ኣይስምዓካን እዩ። በቃ እታ ጓል ፅብቕቲ እያ፣ ቅርፃ ፅቡቕ እንድሕር ኮይኑ፣ ኣብ መድረኽ ኣብ ቅድሚ ሰብ ክትወፅእ ትኽእል እንተኮይና ሞዴል ክትከውን ትኽእል እያ ትኽእል እያ። ኢልካ ኢኻ ትሓስብ። ኩሉ ሕብረተሰብና እውን ከምኡ እዩ ዝሓስብ። ከምዚ ኣቐዲምኪ ዝገለፅክዮ እውን ወላ ሓደ ቁም ነገር ዘለዋ ኣይመስሎምን እዩ። ምስ ነብሳ ክትዛረብ ትውዕል እዩ ዝመስሎ እቲ ሰብ። ኣብ ገዛ ወላ ሓንቲ ነገር ትገብር ኣይመስሎን እዩ። እስከ ምሕረት ከመይ እያ? ኣብ ማሕበራዊ ህይወት ከመይ እያ ትሳተፍ? ምስቲ ናይ ሞዴሊንግ ስራሕ ማለት እየ። ከም ዝበልኪ ሕጂ ከምኡ እንዲ ወላ እቲ ሰብሲ ኣብ ገዛስ ፅፍርኻ ገለ ርእዮ። በቃ ከምዚ ኩሉ ነገራትካ ኮምፕሊት በቃ ኩሉ ፀፊፍካ ክትመፅእ ከለኻ ገለስ በቃ ኣይትሓፅብን ኢኻ ምሽ? ኣብ ገዛ ሕጂ በቃ ደይትንክፍ እዩ ድመስሎም። በቃ እዛ ኮፍ ኢልካ መስትያት ሒዝካ ተዋላወል ፅፍርኻ ደርዝ ገለ ከምኡ እዩ ድመስሎም። ኣብቲ ማሕበራዊ ህይወት ልክዕ ከምተን ካልኦት ደቂ ኣንስትዮ ማለት እዩ፣ ከምተን ኣዴታትና ድመሃራና ልክዕ ከምተን ጓል ኣንስተይቲ ትገብሮስ ኣብ ገዛይ ኩሉ ንጥፈታት ዝሳተፍ እየ። ማለት እዩ ብከምዚ ዓይነት መንገዲ ኣነ ክሳይ ይገብሮ እየ። ኣብ ርእሲኡ ስሩዕ ዝኾነ ኣካይዳ እውን ስለ ዘለክን ሰዓታትክን ፍሉጥ እዩ። ስለዚ ናይ ገዛ ዕዮ ክተማልእ ትኽእል ኢኺ፣ ወላዲትኪ ክትሕግዚ ትኽእል ኢኺ። ስለዚ ኩሉ እንዳማላእኪ ኢኺ። እወ፣ እቲ ስ ኣይፀልኦን እየ። እቲ ኣብቲ ሞዴል ምስራሐይስ ንዓይ ኣይፀልኦን እየ። ኣብ ገዛ ሓጊዘ ናተይ ዝኾነ ውሱን ሰዓታት ገይረ ኣብ ገዛ ሓጊዘ ንስድራና ማለት እዩ። ብድሕሪኣ ኸዓ ኣብቲ ደድልየኒ ንዓይ ኮርስ ድዩ ስፖርት ድልየካ እዩ፣ ስርዓት ኣመጋግባኻ፣ ቆርበትካ ብኸመይ ትሕሉ፣ እንተ ክትመሃሮ ዘለካ ኮርሳት ብኡ ኸዓ ከምኡ ኸዓ ወላ እቲ ስራሕካ ንኩሉ ብሓደስ ማኔጅ ኣጣሚርካ ጌርካስ ማኔጅ ክትከይድ ጌርካ። ትኽእል ኢኻ። ወላ ሓንቲ ኣይፅግምን እዩ። ሕጂ ካብ ዝተዕልልኒ ዘለኺ ብጀካ እቲ ዝርእዮ ዘለኺ ደጋዊ ፅባቐኺ ማለት እዩ፣ ኣብ ውሽጣዊ ፅባቐ እውን ሕጂ ኣብኡ ክነዕልል ኢና ፅቡቕ ጌርና። እሱ ኢኻ ዘገድስ ልዕሊ ኩሉ መስለኒ። ሕጂ እስከ ብቋንቋታት ክንጅምር ኢና። ክንደይ ቋንቋታት ኢኺ ትመልኪ? ድመልኮም ቋንቋታት ትግርኛ ብዓብዩ። ትግርኛ ብዓብዩ፣ እሱ ቋንቋ ኣደይ። ትግርኛ ምልከት ወላድሊ ከዓ ትግርኛ ብርቱዕ ቋንቋ እዩ። ከመይ? ትግርኛ ሲ ካብ ግእዝ ዝመፀ እዩ ምሽ? ብጣዕሚ ብርቱዕ ቋንቋ እዩ። ቀልጢፍካስ ክምለኽ ድኽእል ኣይኮነን። ወላ ንሕና ንዛረቦ ትግርኛስ ዘይስሩዕ ትግርኛ እውን ኣሎ። ሓደ ሓደ ግዜ ነእትዎ ነገራት ኣሎ። ትግርኛ ከዓ ምልከት ኣድልየ። እመልኮ ከማነ ይብልኒ እቲ ቀንዲ ቋንቋ ኣደይ። እቲ ስሩዕ ቋንቋ ትግርኛ ትብለኻ ሕጂ ወግዓዊ። ወግዓዊ። ትግርኛ፣ ዓረብ ሰሚዐ ማለት እዩ። ንኽዛረብ ቁሩብ ሕፅረት ኣለኒ። እንግሊሽ ከዓ ማለት እዩ። ኣምሓርኛ ከዓ እኽእል እየ። ስለዚ እቲ ዓለም ለኻዊ ዝበሃል ቋንቋታት ትመልክዮ ኢኺ። ፅቡቕ። ሕጂ እቶም ዓለም ለኻውያን ዝበሃሉ ቋንቋታት ትመልክዮም ኢኺ ማለት እዩ። ሕጂ እዚ ቋንቋ ብኸመይ ኢኺ መሊኽክዮ? ትምህርቲ ዲኺ ወሲድኪ ወይ ብልምዲ ድዩ? ቋንቋ ክትመልኽ ሕጂ ብዙሕ ነገራት እዩ ድሓተካ። ትምህርቲ ክሓተካ እዩ። ክትመሃሮ ኣለካ። እቲ ቤዝ ነገር ተሒዝካዮ ከዓስ ብድሕሪኡ ናትካ ፃዕሪ እዩ ድድሊ። ቋንቋ ሲ ከምዚ ጊፍት እዩ እኮ። ኣምላኽ ሲ ንዓና ሲ ቋንቋታት ክበና ከሎስ ከምዚ ምሂሩ ቢሉ ይኮነን ሂብና። ኣብ ከሎ ከም ጊፍት እዩ ሂብና። ሕጂ ንኽንረዳደአሉ እዩ። መረዳድእ ስለ ዝኾነ ቋንቋ ከዓ ከምዚ ዲፕሊ ተማሂርካ ተምፅኦ ኣይኮነን። ትመሃሮ እቲ ቤዝ ነገር ተማሂርካ ብድሕሪኡ ከዓ እቲ ደሎ ከዓ ናትካ ፃዕሪ ድሓትት ማለት እዩ። ኣብቲ ተንብቦ መፃሕፍቲ ድዩ፣ መፃሕፍቲ ክተንብብ ክትክእል ኣለካ። ኣብ ትሪኦ ዜና ፊልምታት። ክትሰምዕ ኣለካ። ኣብ ፊልምታት ወላ ኣብ ሙዚቃ። ከምዚ ኣብ ድኸድካዮ ነገር ኣስተማቓሪ ተኾንካ፣ ሕጂ መፅሓፍ ከተንብብ እኮ ኣስተማቒርካ ተንብቦ ተኾንካ፣ ደጋጊምካ ተረዲእካ ብርድኢት ተንብቦ ተኾንካ፣ ወላ ኣብ ሙዚቃ ተስተማቕር ተኾንካ፣ ኣብ ኩሉ ነገራት እንዳስተማቐርካ ተኸይድካ ሲ ካብ ኩሉ ብዙሕ ነገራት እንዳኣከብካ ትኸይድ። ብከምዚ ከዓ ቋንቋ ምልኽ ብሎ ነመ። ብልምዲ። ኣብ ርእሲኡ ኻ ጊፍትድ ስለ ዝኾንና። ጊፍት ስለ ዝኾነ ከዓ በቃ ባዕሉ እቲ ኣምላኽ እውን ክሕድረልካ ኣለዎ። ኣብኣ ከለና ምስኣ ትኸይድ መልክዕ ደኣ ይሃበኒ እምበር ውሕልነት ሲ ካብ ጎረቤተይ ትብል ኣበሃህላ ኣላ። ሕጂ ንስኺ ሞዴል ኢኺ፣ ብዛዕባ መልክዕ ዕሙቕ ዝበለ ፍልጦ ኣለኪ። እስከ ኣብዛ ብሂል እዚኣ እንታይ ርእይቶ ኣለኪ? ብኸመይ ክትርድእያ ንስኺ? እወ፣ ኣብቲ ናይ ቀደም እንድያ ነይራ። ኣብቲ ሽዑ ግዜ ወላ ከምዚ ኣይነበረን መስለኒ እዚ ኮስመቲክስ ወላ እቲ ኣዴታትናስ በቲ ባህራዊ ናቹራል ዝኾነ ነገራት እየን ጥሽ ገለ እንዳበኣ እየን ሰድ ገብራ ነይረን። ሕጂ ስለ ዝኾነ እቲ ውሕልነት ምስአን ኣሎ፣ ምስአን እዩ። እቲ መልክዕ ግን እሳተን ደልየን እየን። ኣብዚ ናህና ግን ተገምጢሉ እዩ ወላ እቲ ግዜ። ሕጂ እቲ ውሕልነት ጥራይ ደኣ ሃበኒ እምበር መልክዕሲ ካብ ኮስመቲክስ ክልቅሖ ክእል እየ ይብል። ክትብሎስ ትኽእል ኢኻ። እወይ፣ ነዛ ናይ ሕጂ እዋን እዛ ብሂል ጸርፊ እያ። ነዛ ኣብዚ ሕጂ ዘለና ሰባት ከምዛ ትብልያ ዘለኺ ተኾይና። እወ፣ ክሳይ እያ፣ ብርግጽ። እቲ ዓለም ተረቓቐሉ ግዜ እንድዩ። ድኾነ ሰብ ከኣሲ ካልእ ሰብ ተቐይርካ እዩ እኮ ድመጽእ። ሕጂ ኣነ ከምዛ ደለኽዋን ደሓር ሜክኣፕ ገይረን ካልእ እየ ክመስል ማለት እዩ። በበይነይ። ኣየለልየንን እየ ከማነይ ሰብ። እቲኣ ምሕረት ኢልካስ፣ ኤኔት እቲኣ ኣየለልየንን። እዋ። ሕጂ ኣብዚ ሕጂ ግዜ እዚስ ከምኡ ኢለና ሓስብ ማለት እዩ። በዛ ነብሰይ ቀንዲ ትደልየካስ ንዓኻ ውሽጣዊ ጽባቐ እዩ ማለት እዩ። ውሕልነት ካበይ ከተምጽኦ? እተን ናይ ቀደም ኣዴታትናስ እኳ ከምዚ ኣብ ኢደን ነይሩ እዩ። ኣብ ኢደን ነይሩ እዩ። ብጣዕሚ ንፉዓት ለባማት እየን ነይረን ገለ ማለት እዩ። ኣብዚ ሕጂ ግዜ ግን በቲ ደሎ ምዕራባዊ ባህሊ ኸኣ እንዳተጸየቐ ስለ ዝኸይድ ደሎ ኸኣ ዳርጋ ባህልኻ እቲ ኣጻምቕ ኣስዋ ኸማኒስ ደይንፈልጦ ኣለና ማለት እዩ። ኣዴታትና ግን እሱ በቃ ገና ደቂ 5 ዓመት ገለ ከለዋ ገለስ በቃ ክሰየን ድገብራ ነይረን። ኩሉ ነገር ፈልጣ ነይረን ገለ ማለት እዩ። ኣብዚ ሕጂ ግዜ ግን ውሕልነት ይደልየና ብላ ነው። እቲ ቀንዲ ውሽጣዊ ጽባቐ እዩ እምበር ዘድልየና። እዋ። ሕጂ ውሽጣዊ ጽባቐ እዩ ዘድልየና። እዋ። መልክዕ ተደሊና ካብ ኮስመቲክስ። ኣብዚኣ ሕጂ ሓንቲ ሕቶ ክሓተኪ ኢና። መልክዕ ስ ካብ ኮስመቲክስ ከምጽኦ እኽእል እየ። ውሕልነት ጥራሕ ይሃበኒ እምበር እየ ክትብል ዘለኺ። ሕጂ ንስኻ ኣብ ሜክኣፕ ዘለኪ ኣረዳድኣ ከመይ እዩ? ሕጂ ክርእየኪ ከለኹ ሓቂ ዘረባ እቲ ተፈታዊ ሕብሪ ኣፍሪቃዊ ቆርበት ዝበሃል ኣባ ክርእየዮ እንዴ? ሕጂ ብኸመይ ኢኺ ከምዚኣ ኮይንኪ ዘለኺ? ኣነ ሜክኣፕ ደለኒ ኣረዳድኣ፣ ሜክኣፕ ሕጂ ኣሎ። ሜክኣፕ ዓይነት ይፈላለዩ ማለት እዩ። ሜክኣፕ ሲ ወላ ዕድመ እውን ይፈላለዩ እኮ። ሜክኣፕ ትገብር ጓል፣ ደረጃ ዕድመ ኣለዎ። ኣለዎ። ካብኡ ውስን እዩ። ካብኡ ንላዕሊ እያ ትገብር። ሕጂ ኣነ እቲ ናይ ሜክኣፕ ብኸመይ ከረድአኪ መሲልኪ ሜራ ሓፍተይ? ሜክኣፕ ኣብዚ ሕጂ ግዜ ክሳይ ኮይኑ ደሎ። እቲ ቀንዲ ተፈጥሮኣዊ ሜክኣፕ ኣሎ። ወላ እቲ ኣብ ኣዴታትና ንገብሮ ባህራዊ፣ እሱ ባህርያዊ ነገር ኣሎ። ሕጂ ኸኣ እዚ ብኬሚካላት ድመጸ ኸኣ ኣሎ። ሕጂ እቲ ኬሚካላት ድመጸ ጠቕላላ እስኻስ ካልእ ሰብ ምምሳል እዩ። ብዙሕ ደይ ሕብርኻ ትሕዝ ማለት እዩ። ጸላም ነበርካስ ቀያሕ። ቀያሕ ትኸውን። በቃ ከምዚ ሞር ቀያሕ ነበርካ ደባን ገጽ ገለ ሕዝ ማለት እዩ። ከደራይ ገለ ክኸውን። እዚ ሕጂ ጠቕላላ ካብቲ ደለኻዮ ተፈጥሮስ ተቐይርካ ኣለኻ ማለት እዩ። ኣብቲ ናይ ኣዴታትና ኸኣ ኩሕሊ ጥቀማ ነይረን እየን። ንዐን መጸባበቒ ነገርስ መፈሻሸሊ ነይርወን። ኩሕሊ ጥቀማ ነይረን፣ ናይ ኣፍ ጥቀማ ነይረን። በቲ ደለወን ማለት እዩ። ሕጂ እዚ እፈላለዩ። ኣብ ከምኡ ክትጥቀም ከለኻ እዚ ንዓኻ እታ ጓልሲ ነብሳ እያ ተልዕል ደላ። ነብሳ ተልዕል፣ ጽባቐኣ ተጉልሕ ኣላ። ጽባቐኻ ተጉልሕ ኣላ ማለት እዩ። እቲ ደለዋ ጽባቐ እያ ተጉልሕ ደላ እምበር፣ እሳ ካልእ ኣይኮነትን ትቕየር ኣይትቕየርን ደላ። እያ። በቃ ኣነ ኸኣ ኣብ ሜክኣፕ ደለኒ ርድኢት ኣብዚ ሕጂ ግዜ ብፍላይ ከምዚ፣ ብመርፍእ ድውሰድ ነብስኻ ምቕያር፣ ጠቕላላ መልክዕካ ከማኒ ኣፍንጫኻ፣ ቅርጻ እዝንኻ ገለገለ በቃ እቲ ተፈጥሮኻ ክትቅይሮ ምፍታን ማለት እዩ። እቲ ነብስኻስ ከም ደለዎ ደይ ምቕባል። ብፍላይ ኣብዚ ቆርበትካ ጸሊም ተኾይኑ፣ ኣሎ እዚ መምለጢ ማለት እዩ። ጠቕላላ ቆርበትካ ደቐይረካ። እሱ ኸኣ ምጥቃም። እዚ እዩ እቲ ድኸፍአ ሜክኣፕ ድብሎ ማለት እዩ። ኣብ ከምዚ ክትጥቀም ይብልካ። እንታ ኣብ ኮስመቲክስ ልቅሖ ድበልኩኽሲ፣ እቲ ካልእ ዓይነት ጽባቐ ደኣ እምበሪ፣ እቲ ጠቕላላ ነብስኻ ምቕያር ጽባቐስ ኣይኮነን። እወ፣ ሕጂ ብሓፈሻ፣ ኣብዚ ሕጂ ግዜ ጓል ኣንስተይቲ ጽብቕቲ ክትከውን እንድሕር ኮይና ቀያሕ ክትከውን ኣለዋ ዝብል ርድኢት እዩ ኣብ ኩላትና ደቂ ኣንስትዮ ሰሪጹ ዘሎ ክበሃል ይከኣል እዩ። ሕጂ፣ ዲዛይነር ነጋሳይ ኣብ ሓደ ብቃለ መሕትት እንታይ ክብል ሰሚዐዮ መስለኪ? ዋላ እውን እታ ካብዚ ንብሎ ዘለና ጎዳኢ ሜክኣፕ ትጥቀም ጓል፣ እታ ዘይትጥቀም ብ5 ዓመት ትንእስ ካብኣ። ኣብ ሓደ ዕድመ ለቨል ከለዋ፣ እታ ትጥቀም ጓል 20 እንተላ ጓል 25 ዓመት እያ ትኸውን። እቲ ዕድሚኣ ብ5 ዓመት እዩ ዝውስኽ፣ እቲ ናይ ገጻ ምጭምዳድ ድዩ፣ ገለ ድዩ ማለት እዩ። ሕጂ ብዙሕ ግዜ ጎስጓስ ይግበር እዩ። ኣብ ሬድዮ ይግበር፣ ኣብ ቴሌቪዥን ይግበር፣ ኣብ ዝተፈላለየ፣ ኣብ ሶሻል ሚድያ ክሳብ ክንደይ ጎዳኢ ከም ዝኾነ ንሰምዕ ኢና፣ ግን ኣብ ግብሪ ክውዕል ክሳብ ሕጂ ኣይረኣናዮን። ብኣንጻሩ ብዝሓየለ መልክዑ እዩ ዝቕጽል ዘሎ፣ ናብ ኣሰካፊ ደረጃ ከማን፣ ናብ ንኣሽቱ ቆልዑት፣ ገለ እዩ ወሪዱ ዘሎ። ሕጂ፣ ኣሰካፊ እዩ። ከም ትብልዮ ዘለኺ ንስኺ እቲ ናቹራል ዝበሃል ነገር ኢኺ ትጥቀሚ፣ ኣብ ውሽጣዊ ጽባቐ ኢኺ እውን ትግደሲ። ሕጂ ኣብኣ ከለኺ፣ ነዚ ኣብ ዘሎ ንደቂ ኣንስትዮና መልእኽቲ ኣሕልፍለይ ኣብኣ ከለኺ፣ ኣልገብ ኣቢልኪ። ኣብ ሜክኣፕ ዘለና ርድኢት ከመይ ክኸውን ዘለዎ? እወ፣ ኣብ ሜክኣፕ ዘለና ርድኢት ሕጂ፣ ብፍላይ ከም ደቂ ኣንስትዮ ንሕና ኩሉ ነገር ኢና፣ ምሽ? ሓንቲ ጓል ኣንስተይትስ ኣደ እያ። ኣደ ተኾይና ከኣስ ሃገር እያ ተፍሪ ደላ ማለት እዩ። ጓል ኣንስተይቲ ክትኮን ከለኻ ብዙሕ ዓይነት ሓላፍነት ኣለካ። ከምዚ ካብ መጀመርትኡ ዋላ እቲ ሜክኣፕ ትጥቀሞ ገለምታስ ኣብ ጥዕናኻ ቀዳምነት ጎዳኢ ኣለዎ ማለት እዩ። እስኻ ጥዑይ ተኾንካ ኢኻ ዋላ ጥዑይ ውላድ ተምጽእ ማለት እዩ። ሓጂ ኣብቲ ሜክኣፕ ሞር ክጥንቀቕ ኣለወን። ደሓር ከኣስ ሜክኣፕ ስለተባህለስ ኣጠቓቕማኻ ክፈልጣ ኣለወን ማለት እዩ። ሕጂ ኤናይ ሜክኣፕ እየን ሰን ክጥቀማ፣ ኤናይ ከ ሜክኣፕ ደይ ክጥቀምኦ ደለወን ማለት እዩ። እዚ ጭቃ ድመስል በቃ ፋውንዴሽን ገለገለ ተለኻኺኻ ተጠፋጢፍካ ትልከዮ እሱ ይኮነን። ሓንቲ ጓል ኣንስተይቲ ከም ጓል ኣንስተይቲ መጠን ግድን እያ ነብሳ ክተልዕል ኣለዋ። ብባህሪስ ንሕናስ ተፈለና ሰባት ኢና ምሽ? ጓል ኣንስተይትስ በቃ ከምዚ ኩሉ ትኽእል፣ ሓያል፣ ንፍዕቲ፣ ጅግና ወላዲት እያ። በቃ ኣደ ተደየላሲ ምሽ ጽልምተካ። ዓንዲ ናይ ሓደ ሕብረተሰብ እያ። ዓንዲ ናይ ሓደ ሕብረተሰብ እያ። ከምኡ ስለ ዝኾነት ከዓ ነብሳ ግድን ትሪትመንት ክትገብር ኣለዋ። ነብስኻ ምእላይ ዋላ እቲ ካብ ኣከዳድናኻ ትሒዝካ ኣማሻሽጣኻ ማለት እዩ። ሕጂ ደረጃ ዕድመኻ እፈለይካይ ኣብ ብፍላይ ኣብ ናይ ቀደም ነበረ ክገልጸልክ ተኮይነ ሜራ ሓፍተይሲ ዋላ ዲዛይነር ኣብርሃም ማለት እዩ፣ ኣብርሃም ሱልጣን ብዙሕ ነገር ዛረብ እዩ። እተን ኣብ ናይ ቀደም ማለት እዩ፣ ኣብ ዋላ ናይ 90ታት ቅድሚ ናጽነት ዋላ ድሕሪ ናጽነት ነበረ ኣከዳድናስ ነይሩ እዩ። ዕድመ ፈሊ ነይሩ። ሕጂ ዕድመ ይፈለየ። ሕጂ ካብ 1 ዓመት ስጋብ 18 ዓመት ደላ እሞ ቆልዓ ረኣየ እንታይ እንታይ ክዳን ትኽደን፣ ካብኡ ንኔው ደላኸ ጓል ኣንስተይቲ ኸ ደይተመርዓወስ እንታይ ትኽደን? ወላ ኣብቲ ዘመናዊ ኣብ ባህላዊ እቲ ጀዲድ ገለ ደይኮነስ ኣብቲ ዘመናዊ ወላስ ድኽደኖ ነገር ነይሩ። ሻርባ ምስአን ኣብዚኣ ኣሲረን ገለ ነይረን ደቂ ኣንስትዮ ናህና ሃገር ማለት እዩ። ኣከዳድና ርኢኻሲ ጓል ክንደይ ዓመት ምዃና ትፈልያ ነይርካ ኢኻ። እቲ ሰብ ሕጂ ከምቲ እቶም ምዕራባውያን ኮ ኣከዳድንኦም ሶም ንባዕሎም ፈልጡ እዮም። ኣበይ ናይ ኦፊስ እሶም ምስኦም ድኸዱ ዕድመ እንዳወሰኹ ክትከይድ ከለኻሲ ከምቲ 18 ትኽደንዮ ነበርካ ክዳን ትኽደን ዲኺ? ጓል 30፣ 35 ገለ ክትኮን ከለኻ ሓዳር ምስ ገበርክስ መቸም እቲ ናይ 18 ዕድሜኺ ክዳን ኣይትኽደንዮ። ስለዚ ከምቲ ዕድሜኻ እንዳ ደረጃ እንዳወሰካ ክትከይድ ከለኻ ከዓ ኣከዳድናኻ ብኡ መጠን ብኡ መጠን እንዳዓበየ እንዳፀፈፈ እዩ ክመፅእ ዘለዎ ማለት እዩ። ሕጂ ኣብዚ ከዓ ቀንዲ ኣፍልጦ ክገብራ ኣለወን እብል ማለት እዩ። እተን ደቂ ኣንስትዮ ኣብቲ ናይ ሜክኣፕ እንዲቲ ጉዳይ ኣምፂኦ ዋላ ካብቲ ኣከዳድናኻ ሲ ክኾን ኣለዎ። ኩሉ እዩ ዘጠቓልል። ሕጂ ኣብዚ ናይ ሕጂ ብጣዕሚ ህፁፅ ኮይኑ እቲ ዕድመ ሓንቲ በቃ ጓል ሃይ ስኩል ትመሃር በልያ ዋላ ጓል 14 ዓመት፣ 13፣ 15፣ 16 እንደኾና ማለት እዩ። እሰን ሕጅስ በቃ ጠቕላላስ ኣነስ ንእስ መስል ካብኣተን ማለት እዩ። ብሜክኣፕ ኣከዳድናአን ኩሉ። በቃ ወላ እቲ ሕብሪ ከረለን ከኣስ ቀያሕ ጓል እያ ትፍቶ ገለ ኢልክ ምሽ? እዚ ከዓ በቶም ካልኦት ንዓናሲ ከምዚ ባህላዊ ወራር ድበሎ ኣብርሃም፣ ባህላዊ ወራር እዩ ንዓና። ከምዚ ቀያሕቲ በቃ ምሕር ስለ ዝፍተዉ ኣብ ኣክተራት ገለ ንሪኦም፣ ኣብ ናይ ደገ ንሪኦም ገለ ንዖም ክመስላ በቃ እቲ ብኡ ዳኣተወና መንነት እዩ ንዓና። ከምዚ ቀያሕ ጓል እያ ትፍቶ ገለ በቃ እሱ ይኮነን። ቀያሕ ጓል ኣይኮነን። ንሕና ኮ ከም ኣፍሪቃውያን ምዃናሲ እቲ ከለርናስ ኣዝዩ ዝበለጸ እዩ። ብጣዕሚ እዋ። ጸዓዱ ንባዕሎምሲ እንታይ ገብሩ ገለ ሰሚዐ ኣብ ሓንቲ ዕላል እቲ ከለር ናቶምሲ ብጣዕሚ እዮም ክሳይ ድገብሩ። ይጸልዎ። ይጸልዎ። ጸሓይ ክብርትዕ ከሎሲ ሎሽን ተለኻኺዮምስ ኣብ ኣፍ ደገ ባሕሪ ጸሓይ እህሮም። ሕጂ እቲ ሕብሮም ከምዚ ቡናዊ ገለ ገጹ ምስ መጸስ ክድብን መታን። ብጣዕሚ እዮም በቃ ድሕጎሱ። እቲ ደለዎም ሕብርስ ብጣዕሚ እዮም ዝጸልዎ። ካብ ጸሓይ ምክልኻል በቃ ጸሓይ ኣይክእሉን እዮም፣ ክጻወሩ ኣይክእሉን። ብብዙሕ ነገራት ትሪትመንት እንዳገበሩ እዮም ነብሶም ድኸዱ። ናህና ግን ብተፈጥሮ ኩሉ ዓይነት ድጻወር ቆርበት እዩ ደለና። ወላ እቲ ሕብሩ ገሊኡ ኩሉ ነገር ሲ ፍሉይ ደብለና እዩ ነገር ማለት እዩ። ከምዚ ፍሉይ ክትከውን ሲ ትዕድልቲ እምበር ተምጽኦና ባዕልኻስ ኣይኮነን። ሕጂ እቲ ፍሉይነት ዋላ ንባዕሉስ እቲ ጽቡቕ ነገር ምዃኑ ንሳተን ክኣምና ኣለወን እተን ደቂ ኣንስትዮ። ኣብቲ ሜክኣፕ ድገብርኦ ኣጠቓቕማ ከዓ ኣሎ ናይ ገጽኻ ትከናኸነሉ መንገዲ ማለት እዩ። ሕጂ ኣብኡ ከማኒ ኣነ ክላስ ክወስድ ገለ ብጣዕሚ እየ ደሊ። ድኾነት ጓል ኣንስተይቲ ክትወስዶ ደለዋ ትምህርቲ እዩ። ኣብ ሜክኣፕ እዚ ምልኽኻይ ገለ ደይኮነ፣ ኩሕሊ ምግባር ገለገለ ምግባር ደይኮነ፣ እሱ ደብርሀካ ነገር እንዲ ዋላ ኣብቲ ፋውንዴሽን ገለገለ ምግባር ደይኮነስ ከመይ ጌራ ገጻ ትሪትመንት ትገብር፣ ከመይ ጌራ ኣካላታ ትሪትመንት ትገብር። ብዙሕ ዓይነት ባህላዊ መንገዲ ኣሎ። ወላ እቲ ባህርያዊ ነገራት ሕጅስ እሱ እዩ ድምለስ ዘለዎ ከማኒ። እቲ ናይ ድሕሪት ነበረስ ንቕድሚት ንቕድሚት ይመጽእ ኣለዎ። ሕጂ ኣብኡ ተኪረን ከመይ ጌረን ነብሰን ትሪትመንት ጌረን ድበርሀ ሰውነት ወላ እቲ ትደልዮ ዓይነት ነገር ሲ እውንና እምበር ከምዚ ብመኸኒና ብመርፍእ ገለ ድመጽእ ነገራት ሲ ክጥቀማሉ ይብለን። ቀንዲ ከዓ ኣብዘን ትሕቲ ዕድመስ እቲ ሜክኣፕ ገለ ነገራት ተትተርፍ፣ ምኽንያቱ ካብቲ ዕድሚኤን ንላዕሊ እዩ ድኸውን ደሎ። ከምኡ ምዃኑ ከዓ እንዳ ዓብያ ክመጻ ከለዋ ከዓ ኩሉ ነገራተን ስለ ዝውድእ እሳላቸዋ እሞ ኣብቲ መንእሰይ ድዃናሉ ዕድመ ክኾን ከሎስ እቲ ናይ መንእሰይ ግዜ ኣብቲ ንቆልዑት ኮላ ስለ ዘሕልፍኦ ደሎ እቲ ህይወት ንዓ መሰልቸው እዩ። ብዙሕ ክፈጥራ ከዓ ኣይክእላን እየን። ከም ደቂ ኣንስትዮ መጠን ከዓ ብዙሕ ስራሕ ከፍርያ ኣይክእላን እየን። ምሻለኪ ብሩሕ ሓንጎልሲ ኣይህልወን እዩ። ብኡ ስለ ሳይ ድደቀሰስ በቃ ኣይባራበርን እዩ። ሕጂ ከቢድ እዩ። ጽልኡስ ብጣዕሚ ከቢድ እዩ። ኣብዚ ክጥንቀቕ ኣለዎ ንብል ማለት እዩ። ብጣዕሚ። ኩላና። ብዛዕባ ደጋዊ መልክዕኻ ክትጭነቕ መዋዕልን ምሕዳርን ዝኸፍእ ሕማም የለን። እዋ። ኣዝዩ ከቢድ ሕማም እዩ። ወላ ሓንቲ ፈውሲ ኸማን የብሉን። ስለዚ ከምዛ ዝበልክያ እንተኽኢልና ከም ጓል ኣንስተይቲ ከምዚ ዝበልክዮ ክትፅበቕ ኣለዋ። እዋ። ጽባቐኣ ዘጉልሕ ነገራት ክትገብር ኣለዋ። እዋ። ግን ቶታሊ መንነታ ዝቕይር ካብ ሕብረተሰባ ዘውፅእ ክኸውን የብሉን። እንታይ ድዩ? ሓደ ዓይነት፣ ኩሉ ሰብ ሓደ ዓይነት ካብ ምምሳል ዝኸፍእ ነገር የለን። ኣብ መርዓ ተኸድካ ቁኖ ትቁነን እታ ጓል ኣንስተይቲ፣ እዎ። ዙርያ ሓደ ዓይነት ተተኸዲነን፣ ሓደ ዓይነት ሜክኣፕ ምስ ገበርካ ኣይትፈልየኒ ኢኺ ሽዑ። ኣይትፈልየኒ ኢኻ፣ እዎ። መን እያ ኢልክሲ ክትፈልያ ኣብ ዘይትኽእል ደረጃ ኢኺ ትበጽሒ። ትበጽሒ። ሕጂ ጠቕላላ እቲ ንገብሮ ዘለና ሲ ይቕይረና እዩ ዘሎ። የጸብቐና ብጣዕሚ፣ ዘይኮነስ ብጣዕሚ ጠቕላላ ይቕይረና ኢና እዩ ዘሎ። እዎ። ንቕየር ዘለና ማለት እዩ። ሕጂ ስለዚ እዎ። እታ ለበዋኺ ኣዝያ እዎ። ጽብቕቲ ለበዋ እያ ምሕረተይ። ብዛዕባ ኣብ ዝሓተትኩሉ ግዜ፣ ምሕረት ናይ ርሳስ ሰኣሊት ክትከውን እያ እምበር ሞዴል ክትከውን እያ ዝብል ትጽቢት ኣይነበረናን ገለ ኢሎምኒ ገለ ካብ ፈለጥትኺ እሞ፣ ከመይ እያ እዚኣ? ኦ፣ ከምቲ ድበልኩኺ ኣነ ዋላ እቲ ናተይ ፓሽን፣ እቲ ናተይ ተውህቦ ከለልዮ ከለኹ ሲ ካብኡ ብምስኣል እየ ጀሚረዮ። ብጣዕሚ ኣብ ስእሊ ሕጂ ዋላ ንዓይ ማለት እዩ ኣይተምሃርኩሉን፣ ክላስ ኣይወሰድኩሉን፣ ግን እቲ ቀንዲ ናተይ ድጀመርኩሉስ ርሳስ ሒዘ፣ ርሳስ ሕብርታት እንዳተፃወትኩ እየ ጀሚረ። ሕጂ ኣብ ስእሊ ብጣዕሚ እየ ድግደስ፣ ብጣዕሚ እየ ደስተማቕሮ፣ ብጣዕሚ እየ ከዓ ድፈቱ። ሕጂ ኣብቲ ትርፊ ግዜ ንዓይ ከምኡ ዓይነት ፊሊንግ ክስምዐኒ ከሎ ገለ እስእል እየ ማለት እዩ። ካብ ብንእሽተይ ሒዘ፣ ካብ ጓል 3 ዓመት እያ ኣትሒዘ ክሳይ ይገብር ነይረ። ትስእሊ ነይርኪ? ኣሓናጥጥ ነይረ። ተሓናጥጢ? ከምኡ በቃ ከምኡ እንዳበለ እዩ ናተይ እንታይ ድበሃል ወሲዱ ክሳይ ኮይኑ ማለት እዩ። ድሓር ድበለፀ ከዓ ኣብ ጁኒየር ክፍሊ ማለት እዩ፣ ኣብ ሻምናይ ክፍሊ ናብ ኖ፣ ኖ፣ ታሽዓይ ክፍሊ ዝሰገርኩሉ ማለት እዩ። ብድሕሪ ገዛና ዮሃና ትበሃል ኣርቲስት ነይራ ማለት እዩ። ብጣዕሚ ቀባኢቱ፣ ብጣዕሚ እያ ንፍዕቲ። ብጣዕሚ እየ ደመስግና በዚ ምኽንያት እዚ። ምኽንያቱ ዋላ ኣነ ድፈልጦ ዘይነበርኩ ብዙሕ ዓይነት ክሳያት ምሂራትኒ እያ። ምስኣ ኮይነ ብዙሕ ዓይነት ናይ ዲዛይን ቅዲ ክዳን ማለት እዩ ተማሃረቶ ነይሩ። ምስኣ ኮይነ ስእል ነይረ፣ ትምህረኒ ነይራ። ከምኡ ከዓ ኣብዚ ናይ ካይላታት ምሻሎ ኣብዚ ናይ ዕዳጋ ላኻ ድሽየጥ ኣብ ቆርበት ትስእሎ፣ ኣብ እንዳ ቡን፣ ኣብ ፈነጅል ገለንታ ከምኡ ጌርና ከዓ ሰሪሕና ከዓ ንሸይጥ ነይርና ማለት እዩ ምስኣ ኮይና። ብድበለፀስ ኣብ ታሽዓይ ዓስራይ ሲ ብጣዕሚ ኣዕብየ ነይረ ማለት እዩ። እቲ ናይ ምሳል ብድሕሪኡ ግን ተውህቦ። እቲ ናተይ ተውህቦስ በቃ ኣብ ሞዴሊንግ ኢለ ዛዚ። ስለ ዝሓሰብኩ ግን ናብኡ ዛዚ። ጠቕላላ ክሳይ ኣይገበርኩን። ኣይገደፍክዮን። እሱ ድፈትዎ ስራሕ እዩ፣ ብጣዕሚ እዩ ድፈትዎ። ኣብኡ ቀንዲ ክሰርሐሉ እየ፣ ዋላ ሕጂ እውን ክላስ ክወስደሉ እየ፣ ገለ ብዙሕ ነገራት ሓስብ ኣለኹ፣ መደብ ኣለኒ ማለት እዩ። ዋላ ናተይ ኤግዚቢሽን ክገብር እውን ሓስብ እየ፣ ከም ፍቓድ ኣምላኽ እዚ ኩሉ ተማሂረ ተወዲኤ ማለት እዩ። ከምኡ መደባት ኣለኒ። ቀንዲ ግን ሕጂ ኣብዚ ሕጂ ግዜ ኣብ ሞዴሊንግ ስለ ዛዝወኺ ክሳይ ገይረ እየ እምበር ኣይረሳዕኩን። ስለዚ ምስ ሞዴሊንግ ጎኒ ጎኑ ሲ፣ ጎኒ ጎኑ ሲ ክትሰርሕሉ ትደሊ ኢኺ? ኣብ ኣርት ዲዛይን ሲ፣ ኣብ ዲዛይን ቅዲ ክዳን ማለት እዩ። ቅዲ ክዳን። ኣብ ቅዲ ክዳን ይስእል እየ፣ የውፅእ እየ ገለ። ኣብ ትምህርቲ ተሰንኽዎ ግን ኣይኮነን ማለት እዩ። ዋላ እዋ። እቲ ቅብኣ ከዓ ከምኡ ማለት እዩ። ተውህቦ፣ ናይ ውሽጢ ተውህቦ ጥራይ እዩ። ስለዚ ናይ ትምህርቲ ውሽጢ እንድሕር ተውህቦ ደሪዕክሉ ሲ፣ ሲ ብወኒ ክትሰርሐሉ ኢኺ። በቃ ተኣማሚነ ክሰርሐሉ እየ። ካብ ሞዴሊስት ናብ ዲዛይነር ናብ ትሰጋገረሉ ዲዛይነር ግዜ ማለት ሲ ቀረባ እዩ። ቀረባ እዩ። ሕራይ ምሕረተይ፣ ዕላልና ከመይ ይኸይድ ኣሎ? ብጣዕሚ ጽቡቕ ነይራ። ኣነ እኮ ኣብ ሓንቲ ሞዴሊስት ዝነበረኒ ርድኢት ከማን ቶታሊ ክቕይር ኢኺ ጌርክኒ ሎማዓንቲ። ክንድዚ ውሽጣዊ ጽባቐ ኣሎ ኢለ ኣይሓስብን እየ ነይረ። ሞዴል ማለት እዚ ተኾይኑ ከዓ፣ ማለተይ እቲ ደጋዊ ጽባቐ ኣገዳሲ እዩ። ኦፍ ኮርስ ክህልወካ ኣለዎ፣ ግን እዎ። ከዓ ውሽጣዊ ጽባቐኻ እውን ተዕብየሉ መንገዲ እዩ ማለት እዩ። ሞዴል ምዃንሲ፣ ቋንቋታት ትመልኽ እንድሕር ኮይንካ፣ ባህልኻን ክብርታትካን ትዕቅብ እንድሕር ኮይንካ፣ ኣብ ሓደ ስርዓት ዘለዎ ማሕበር ተጠርኒፍካ ትኸይድ ተኾይንካ ሲ፣ ዋላ ነቲ ዲሲፕሊን፣ ነታ መንእሰይ ጓል ኣንስተይቲ ሲ ኣዝዩ ጠቓሚ እዩ ብጣዕሚ። ማለት እዩ። ስለዚ ንቐጽል። ሓንቲ ሰብ ሞዴሊስት ብመልክዓ ትነብር እዩ ዝመስሎ። ሕጂ ካብዚ ናይ ሞዴሊን ሞያ ወፃኢ ካልእ ሞያታት ኣለክ ዶ? እዋ ኣለኒ። ኣብ ናይ ትራቨል ኤጀንሲ ክስታይ ይገብር እየ ማለት እዩ። ተምሃሪት እየ ዘለኹ። ሕጂ ኣብ መወዳኢ ከማኒ ናይ ትራቨል ኤጀንሲ መሃሪ ቲኬቲንግ ማለት እዩ። ከምኡ ከዓ ቪድዮ ኤዲቲንግ ተማሂረ ወዲአ። ቪድዮ ኤዲቲንግ ሞያ ኣለኒ ማለት እዩ። በቲ ናይ ሞዴሊንግ ጥራይ ኣይኮንካን ትነብር፣ እሱ ናትካ ሆቢ ይኸውን ከሎ ካልእ ከዓ ምስኡ ጎኒ ጎኒ ከዓ ሰብ ስለ ዝኾንካ ግድን ክትነብር ስለ ዘለካ ትሰርሕ ኣለካ። ስለ ዘለካ ትሰርሕ ኢኻ ማለት እዩ። ጎኒ ጎኒ ከዓ ካልእ ስራሕ ሒዝኻ ሰርሕ እየ ማለት እዩ። ፅቡቅ። ሕጂ ንምልስ ክንብል ኢና ናብታ መጀመርያ ዘለዓልና ሕቶ ናይ ዕውቲ ውድድር ቁንጅና ዝኾንክላ ማለት እዩ። እንታይ እንታይ መምዘኒታት እዩ ዝድለ? ሓንቲ ሞዴሊስት ናብ ከምኡ ዓይነት ውድድራት ክትኣቱ ከላ እንታይ እንታይ መምዘኒታት ክተማልእ ዘለዋ? እቲ ቀዳማይ መሰረታዊ ነገር ዝመፅእ ካብታ ጓል ማለት እዩ። ብኩሉ ነገር ሲ እሳ ነቲ ውድድር ብቕዕቲ ምዃናስ ክትኣምን ኣለዋ። መጀመርያ ንሳ ባዕላ። እወ፣ መጀመርታ ባዕላ ንሳ ሲ ክትኣምን ኣለዋ፣ ኮንፊደንስ ክህልዋ ኣለዎ። ካብ መጀመርታ ካብ ነብስኻ እዩ ድጅምር እቲ ነገር ማለት እዩ። ብነብስኻ ምስ ተኣማመንካ ኢኻ ወላ ንስኻ እውን ንነብስኻ ኮንካስ ንኻልእ ክትከውን ትኽእል። ኮንፊደንስ የድልየካ እዩ ማለት እዩ። ኣብ ሓሊፍኻ ብዛዕባ ባህልኻ፣ ክብርኻ፣ ብዛዕባ ሃገር ክትፈልጥ ኣለካ። እቲ ደድሊ ከዓ መሰረታዊ ነገር ኣሎ፣ ቅርፂ፣ ቁመት፣ ሕብሪ ኣይገደስን እዩ ዋላ ሓንቲ። ሕብርስ ጸሊም ኣሎ፣ ቀይሕ ኣሎ፣ ገለ ኣብኡ ከዓ ሰብ ስለ ዝግደሰሉ እዩ። ምክንያቱ ገሊኡ ሰብሲ ቸኮሌት ስለ ዝኾንክ ዲኺ ሕብሪ ወይ ጸላም ስለ ዝኾንክ ዲኺ ተዓዊትኪ እብለካ። ከምኡ ይኮነን። ዋላ ቀያሕቲ እውን ዕወተ ዋላ ንሳቶም እውን ሲ ከምዚ ኣብቲ ሞያ ሞዴሊንግ ሲ በቃ ሕብሪ ስለ ዘለክስ ንስኺ ደኣ ዋላ ሓንቲ፣ ንሕና ግን ቀያሕቲ ኢና ገለገለ ኢለን ሲ ዋላ ነብሰን ደትሕታ ሰባት ኣለዋ። ከምኡ ከዓ ሰብ ይርድኦ ማለት እዩ። ኣብ ዓወት ገለ ተመፂኻ ስተን ጸለምቲ ጥራይ እንድዕወታ ገለ እንድዒ ብፍሉይ ከዓ ከምኡ ስለ ክዕወታ ገለ ድረኣየን ደገ ክኸውን ይኽእል እዩ። ዋላ ሕብሪ ኣይውክልን እዩ ማለት እዩ። እቲ ቀንዲ እዚ ኣማሊእካ ክትመፅእ ኣለካ። ዕድመ ከዓ ኣሎ ማለት እዩ። ዕድመ ከዓ እወ፣ ዕድመ ከዓ ሊሚት ኣለዎ፣ ውሱን ዝኾነ ውሱን ዝኾነ ዕድመ ኣለዎ። ዕድመ እዩ ዝወሃበካ። ሕጂ ክንደይ ተወዳደርቲ ተሳቲፍክን ሽዑ? ኣብኡ 85 ሞዴላት ተሳቲፍና። ኣብታ መዓልቲ 85 ሞዴላት ተሳቲፍክን? ሕጂ በቢ መዓልቱ እንዲ ነይሩ፣ ካብ ቀዳማይ መድረኽ ኣቢሉ ስጋብ ራብዓይ መድረኽ በፂሑ ነይሩ ማለት እዩ። ነናቱ መድረኻስ ነይሩ። 85 ሞዴላት ኢና ነይርና። ካብ ሙሉእ ዞባታት ዝመፀ። ካብ ሃገር ሙሉእ? ብሃገር ደረጃ እዩ እቲ ውድድር ሲ፣ ካብ ሃገር ደረጃ እዩ ነይሩ። ካብ ዝተፈላለዩ ዓይነት ሞያታት፣ ካብ ዝተፈላለዩ ዓይነት ብሄራት ዝመፃ ነይረን ማለት እዩ። ብጣዕሚ ሓያል ውድድር እዩ ነይሩ። ከምዚ ኢሉ ቀፂሉ ነይሩ። ኣብ ቀዳማይ መድረኽ ሕጂ እቲ ቀንዲ ክሳይ ኣብ ቁመትና፣ ኣብ ስምና፣ ኣብቲ ደለና ብሄርና ገለመታት እሱ እዩ ነይሩ ማለት እዩ። እቲ ሌላ እዩ ነይሩ። እቲ መጀመርታ ሲ ንዓና መእተዊ እዩ ነይሩ። ድሕሪኡ ድሕሪ እቲ ቀዳማይ መድረኽ ከዓ ካልኣይ መድረኽ ከዓ መደረ እንዳበለ መፂኡ፣ መደረ ምስኡ ሕቶታት ማለት እዩ። እቲ እስኻ ከዓ መንነትካ ትገልፀሉ፣ መን ምዃንካ ንሃገርካ ተላለየሉ ነይሩ ማለት እዩ። ሳልሳይ መድረኽ እውን ከምኡ እንዳተረረ እዩ መፂኡ። እቲ ውድድር ሲ እንዳሓየለ እዩ ድመፅእ ነይሩ። ኣብኡ ዳኛታት ነይሮምና፣ ከምኡ ከዓ ኮሚተ ነይሮም ማለት እዩ። ከምዚ ሰብ ክሳይ ገብሮ እንዲ ብድኾነ ዕላላት ክለ ክሰምዕ ከለኻስ ወላ ኣብቲ ውድድር ሲ ክሳይ የበላልፁ እዮም ገለ ገለ ይበሃል ነይሩ። እንታይ የበላልፁ? ከምዚ ምሽ ንኣብነት ሕጅስ ሰበይ ሰብካ ኣሎ ንሓደ ስለ ዘለኻዮ ተዕውቶ፣ እቲ ከዓ ስለ ዘይደለኻዮ። ግን ከምዚ ኣብዚ ብንፁር ክዛረቦ ደሊ ማሕበር ዲዛይነራት ኤርትራ ብጣዕሚ ኣብ ከምዚታት ጎስጓስ ገይሩ ዝሰርሐሉ ኣለዎ። ብኩሉ ነገራት ሲ እታ ማሕበር ሲ ዝበለፀ በቃ ሕጅስ ብጣዕሚ ተቐይሩ እዩ ካብቲ ነበሩ ንላዕሊ ማለት እዩ። ወላ እቲ ሰብ ተኣማሚኑ ንኽመፅእ ማለት እዩ። እቲ ደለዎ ብቕዓት እስኻስ ብርእስኻ ብዓቕምኻ በቲ ደምፀኻዮ ትሕዝቶ በቲ ሒዝካዮ ዘለኻ ነገራት ኢኻ ትዕወት እምበር ሓደ ካብ ሓደ በሊፁ ድዕወተሉ ምኽንያት የለን ማለት እዩ። ሕጂ ከምዚ ናይ ሰበይ ሰብካ ነገር ኣለዎ ይበሃል እንድዩ፣ ከምኡ ይስማዕ ስለ ዝኾነ እዩ እቲ ሰብ ከምኡ ዝሓስብ መስለኒ። ከምኡ ድሓስብ ወላ ድኾነ ሰብ ከዓ ከምኡ ይብለካ እዩ። ወላ ተዓዊቱ ከምዚ ዝኾነ ቆርበት ክዲ ወይሲ ትፋለጥ ኩስቶ ዲኺ ትፈልጢ ኮይንኪ ገለ እበሃል ነይሩ። ኣብኡ ንሕና ሕጂ ጠቕላላ ኣብቲ ውድድር ክንኣቱ ከለና ዳኛታት ኣይንፈልጦም ነርና ማለት እዩ። መን መን ዳኛታት ገለ ካብኡ ሓሊፉ ከዓ እቶም ዳኛታት ንባዕሎም ነጥብና ሂቦም ማለት እዩ። እቲ ነጥብና ነናቶም ምስ ሃቡ ድሕሪኡ ኮሚተ ኣሎ ማለት እዩ። እቲ ኮሚተ ኣካል ተወዲቡ ደሎ እሱ ነጥቢ ደሚሩ ኣቢሉ ማለት እዩ። እሱ ከዓ ነቶም ልዕሊኦም ደሎ ሕፍሎ ከምኡ ተዘዋዊሩ እዩ ድመፅእ። እቶም ዳኛታት ንባዕሎም ሲ ንሕና ከም ድሓለፍና ተረፍናስ ኣብታ ትምፅእ ደላ መድረክ እዮም ድርኢና ነይሮም። ልዕሊ እቶም ደያኑ ሲ ኣሎ፣ ሓደ ኣካል ኣሎ ብጣዕሚ ዝተፃፈፈ በቲ ሕጊ ስርዓት ለቢሱ እዩ ድኸይድ ነይሩ እቲ ውድድር ማለት እዩ። ከምዚ ብምዃኑ ከዓ ኣዝዩ ሓያል ውድድር ነይሩ። ከምዚ ይመስል ነይሩ። ኣብ ብስሬኻ እያ ማለት እዩ። በቃ ብቕልፅምካ እያ ትውፃእ እሳ። ብቕልፅምካ እያ። በቲ ንስኻ ሒዝካያ ዘለኻ ሓሳባት እዩ እሱ እዩ ንዓኻ ክስተይ ድገብረካ። ቀንዲ ከዓ እቲ መምዘኒታቱ ኣብቲ ውሽጣዊ ፅባቐ እዩ ነይሩ፣ ኣብቲ ደጋዊ ፅባቐ ኣይኮነን ነይሩ። እቲ ደጋዊ ነገር ሲ መጀመርታ እዩ። መልክዕ ኩሉ ግዜ ምሳና ኣይነብርን እዩ። ኣይነብርን እዩ። እወ፣ እቲ ሰብ ደልዮ ከዓስ ውሽጣዊ ፅባቐ። ሓደ ሰብ ሲ ብደጌኺ ደስ ኢልክዮ ተቐሪብክስ ውሽጥኺ ከዓ ፅቡቅ ክኸውን ኣለዎ። ምሳኺ ክቕፅል ደይ ክቕፅል፣ ምስ ሰብ፣ ምስ ማሕበራዊ ህይወት ሲ ርክብ ኣለኪ ድዩ የብልክን ክትኮንስ እቲ ንዓኺ ኣቀራርባኺ እምበር መልክዕኪ ኣይኮነን ንዓኺ ድገልፀኪ ማለት እዩ። ሕጂ ከምኡ ምዃኑ ከዓ ኣብ ቀንዲ እቲ ውሽጣዊ ፅባቐ እዩ ነይሩ። እቲ ሒዝካዮ ዘለኻ ትሕዝቶ እዩ ነይሩ። ብፍላይ ብዙሓት ሓያላት ነይረን፣ ከምዚ ዝበልኩ ተመክሮ ነበረን ነይረን፣ ብጣዕሚ ንፉዓት ነይረን። ልዕሌና ኣብቲ ሞያ ከዓ ብዙሕ ነገራት ድፈልጣ ነይረን። ብጣዕሚ ሓያል እዩ ነይሩ። ከምዚ ኣብ መንጎአን ምውድዳር ንባዕሉስ ከምዚ ዓብ ዓወት እዩ። ኣብኡ ምስታፍ ሲ ንዓይሲ በቃ ድበለፀ ነገር እዩ ነይሩ በቃ ኣብቲ ሽዑ ግዜ። ሕጂ እንታይ ሓስብ ኣለኹ መስለኪ? ካብ ሓደ ኣዝዩ ሓያል ውድድር ኣዝየን ሓያላት ደቂ ኣንስትዮ እየን ዝፍጠራ። ሕጂ እዘን 85 ዝበልክየን ደቂ ኣንስትዮ ብወኒ፣ ብድሌት፣ ብሓይሊ እየን ነቲ ውድድር ኣትየንኦ ዘለዋ። ይተዓወታ ኣይተዓወታ ብዘየገድስ ብሙሉአን ግን ብደጋውን ውሽጣውን ፅባቐ ዝተመልኣ ደቂ ኣንስትዮ እየን ማለት እዩ። ስለዚ ሞዴሊንግ ሲ ኣብ ዲሲፕሊን፣ ኣብ ፅባቐ፣ ኣብ ኩሉ ነገር ዓብዪ ኣበርክቶ ዘለዎ ዓውዲ እዩ ማለት እዩ። ካብዛ ሎም ትዕልልን ዘለኹ እውን ኣዝዩ ክድፋኣሉ ዘለዎ ሞያ፣ ደጊመ ደጋጊመ ዝብላ ማለት እዩ። ብጣዕሚ ክድፋኣሉ ዘለዎ ሞያ እዩ ማለት እዩ። ማለት ምውሳእ ተይልና ብጀካቲ ምውሳእ እቲ ካልእ ማሕበራዊ ህይወት፣ እቲ ካልእ ዲሲፕሊን ኣብቲ ሰብ እዩ ዝምርኮስ። ምድራፍ ተይልና ከምኡ እዩ። ኣብቲ ጥበብ ብሓፈሻ ንዛረቦ ዘለና። እዚ ሞዴሊንግ ግን ከም ትብልዮ ዘለኺ ተኮይኑ ብጣዕሚ ክድፋኣሉ ዘለዎ ሞያ እዩ ማለት እዩ። ኣብ ርእሲኡ ከዓ ቅድሚ ሕጂ ብኣርቲፊሻል ምውድዳር ነይሩ መስለኒ። ነይሩ ድዩ? ማለት ሜክኣፕ ይግበር ነይሩ እዩ፣ ኣርቲፊሻል ምስፋይ ነይሩ ገለ በለ። ሕጂ ኣብዚ ሕጂ ግዜ ግን እታ ጓል ወላ ሓንቲ ትገብርና መስለኒ። እወ። ኩላ ብናታ ፅባቐ። ኣብዚ ሕጂ ግዜ ከማኒ ገፅና ተሓፂብና ኢና ንኣቱ። ወላ ሓንቲ፣ ወላ ሓንቲ ትገብራ ወላ ሓንቲ ገፅና ተሓፂብና ኢና ንኣቱ ነርና። ወላ ሓንቲ ከማኒ ከምዚ ፅፍርኻ ምልኻይ ወላ ኣዝማልቶ ዝበሃል ነገር ከማኒ ይስ ኣይነበረን። ወላ ሓንቲ ነገር ኣይነበረና። ወላ እቲ ኣክሰሰሪስ ትምልኦ ድዩ ገለ ወላ ሓንቲ ይነበረና። ብጀካ እቲ ንዓኻ እምነትካ ወይ በቲ ክሳይካ ደለልየካ ነገር እንተደይ ኮይኑ ወላ ሓንቲ ነገር ኣይገበርና። በቲ ናትካ ተፈጥራዊ ናቹራሊ መልክዕ ብኡ ኢና ንኣቱ ነርና ንሕና ኣብቲ ውድድር ማለት እዩ። ድኾነ ከም ካልእ ኣምፂኻ ተለኻኸዮ ወይ ገለ እንትምልኦ ነገራት ገለ ኣይነበረን። ኩሉ ንባዕሉ እሱ ሲ ብደቂቕ ተታሒዙ ዝረአየሉ ጉዳይ ስለ ዝነበረ ማለት እዩ። ቀንዲ ከዓ ናህና ዕላማና ኻስ እቲ ሓንቲ ጓል ኣንስተይቲ ብነብሳ ተኣማሚና ከምቲ ደላቶ ፅብቕቲ ምዃና፣ ከምቲ ደላቶ ሲ ምልእቲ ምዃና ክትኣምን ኣለዋ። ኣብቲ ደጋዊ ትርኢታ ደይኮነ ክትግደስ ዘለዋ፣ ሞር ኣብቲ ውሽጣዊ ፅባቐ ክሰርሕ ከም ዘለዋ ብዙሕ ነገር እዮም ምሂሮምና። ንሕና ኣብቲ ውድድር ምእታውና ሲ ንኽንዕወት ገለ ኢልና ኢና። እቲ መጀመርታስ ከምዚ ክትዕወት ትደሊኻ ወላ ኣብቲ ውድድር ክሳተፍ ትደሊኻ። ካብኡ ንላዕሊ ግን በቃ ኣብኡ ምስ ኣተና እቲ ደገርመና ነገር ብዙሕ ነገር ኢና ተማሂርና። ብዙሓት ምሁራት ሰባት ትፈልጥ፣ ብዙሕ በቃ ደይ ትፈልጦ ነበርካ ታሪክ ትፈልጥ፣ ብዙሕ ነገር ኢኻ ትመሃር። ኣብኡ ሲ ከምዚ እዝን እዝን ኢልካ ከማነይሲ ክትጠቕሶ ደሸግረካ ነገራት ኣሎ። ብዙሕ ተማሂርካ ኢኻ ትወፅእ፣ ብኩሉ ነገር ትህነፅ ኢኻ። ንሕናስ ኣብ ሽሙ በቃ በቲ ነበረ ውድድር ተሰሪሕና ኢና ክንብል እኽእል እየ። ናይ ብሓቂ። ብጣዕሚ። ናይ ብሓቂ እታ ጓል ከም ዘላታ፣ ነዚ ዘሎ ግዜ ነዚ ዓንቶይ ዝተዛረብናሉ ሲ ተፃራሪ ነገር እዩ ማለት እዩ። እታ ጓል ኣንስተይቲ ብናታ ፅባቐ፣ ብናታ ፀጉሪ፣ ሎሚ ዋላ ብናታ ቁመት ኢኻ ትብል፣ ቁመት እውን ምውሳኽ መፂኡ ኣሎ፣ ነብሲ ምውሳኽ መፂኡ ኣሎ፣ ገፅ ምቕያር መፂኡ ኣሎ። ስለዚ ኩሉ ነገር መፂኡ ኣሎ። እታ ሓንቲ ናይ ብሓቂ ጓል ኣንስተይቲ ክትረክብ ስ ትሽገር ኢኻ ሎሚ። ሓቂ ዘረባ። ሳድያ ከምዚ ጌርክ ኣለኺ ዲኺ? ወላ እውን እንታይ ዝበሃል? ምትእምማን ትስእን፣ መላገፂ ከዓ ትኾነሉ ግዜ ኣሎ። ደይ ከምዚ ኢኺ ትገብሪ። ሕጂ ኣነ ሓንቲ እንታይ ክብል ደሊ መስለኪ? ዝበዛሕና ተን ደቂ ኣንስትዮ ብዓይኒ ደቂ ተባዕትዮ እንዲና ንሓስብ ኮይኑ ዝስማዓኒ። ሓደ ወዲ ተባዕታይ ቀያሕ ክኸውን ኣለኒ፣ ጸጉረይ ነዊሕ ክኸውን ኣለዎ፣ ኣነ ከምዚ ክኸውን ኣለኒ፣ ናብኡ ክኸይድ እንተኾይነ ኢልና ኢና ንሓስብ። ዝበዝሕ በዚ እዩ ዝመጽእ ኮይኑ ዝስማዓና ኣነ እንድዒ እስኺ ትብልዮ። እወ፣ ከምኡ እዩ። ግን ኣብቶም ትረኽቦም ደቂ ተባዕትዮ እዚ ንሕና ንገብሮ ካብ ዓቐን ንላዕሊ ሜክኣፕ ወላ ሓንቲ ስምዒት ኣይፈጥረሎምን እዩ። ብዙሓት ካብ ዘዕለልክዎም፣ ካብ ዝሰማዕክዎ ማለት እዩ። እታ ጓል ኣንስተይቲ ከምታ ዘላታ ኮይና ክትመጽእ እዮም ዝደልዩ። ተዘይኮነ ከዓ ንግዜያዊ ነገር ዝደልይዋ ክትከውን ኣለዋ። እወ። ኩሉ ግዜ ኣብ ርእሲ ጸጉሪ ጸጉሪ፣ ኣብ ርእሲ ሜክኣፕ ሜክኣፕ ደሪባ ትመጽእ ጓል ዝኾነ ተመስጦ የብሎምን። ምስ ብዙሓት ሰባት ኣዕሊለ ካብ ዝረኸብክዎ። እወ፣ በቃ ሕጂ ንግዚኡ እውን ክብሉ ይኽእሉ እዮም፣ ግን እቲ ናይ ብሓቂ መልክዕ እቲ ናቹራል ነገር ሲ ኩሉ ግዜ ተደላይ እዩ። እወ፣ ናቹራል ነገር ኩሉ ግዜ ተደላይ እዩ። ተፈጥሮ እኮ ምስ ዝኾነ ነገር ኣይወዳደርን እዩ። ኣይተወዳድሮን ኢኻ። ንኣብነት ሕጂ ኣነ ከምዛ ኣፍንጫ እዚኣስ ካልኣይ ግዜ ክፈጥር ኣይክእልን። ኣይትኽእልን። ሓይሊ ይብለይ፣ ዓቕሚ ይብለይ። ኣነ ከምዛ ደለኻስ ኣነ በይነይ ጥራይ ማለት እዩ። ኣነስ ከምዛ ደለኻ ኣነ ጥራይ ተፈጢረ ደለኹ። እስኻ ከምዛ ደለኻ እስኺ ጥራይ ኢኺ። ሜሪ ጥራይ ኢኺ። ካልእ ሜሪስ የላን። የላን። ሕጂ እስኻ ከዓስ ከምዚ ፍሉይ ነገር እዩ። ከምዚ ፍሉይ ብምዃንካ ከማንሲ ብጣዕሚ ክትሕጎስን ክትኮርዕን ደለካ። ናቹራል መቸም ምስቲ ደሎ ሰብ ክሳይ ድገብሮ ነገር ፈጺሙ ይወዳደርኒ። ብኡ ከዓ ክሳ ክትገብሮ ይትኽእል ኢኻ። ክንድትስ ኣይመጽን እዩ። ዋላ ተለቂሕካ ስለ ተምጽኻ ከመይ ምሳኻ ኣይነብርን። በቃ ንምሸቱስ እንዳጓሓፍ ኢኻ ኣቱ ወይ ንምሸቱ ገለ እንዳምለቕካ ገለ እንዳገበርካ ገለ ከምዚ በቃ እንዳጎደልካ ኢኻ። ኣይርድእካን ኢኻ ማለት ምሽ ካልእ ትርጉም እዩ ደሎ። ዋላ ንስኻ ጌርካይሲ ሙሉእነት ፈጢርልካ ኣሎ። ደሓር ከተውፅኦ ከለኻ፣ ክትኣልዮ ከለኻ ከዓ ትጎድል ኣለኻ። እንታይ ይብለካ ኣሎ? በቃ መጀመርታ ንዓኻስ ጽቡቕ ኮይኑ ይረኣየካ ኣሎ። ደሓር ግን ናይ መወዳእታ ውድቀት ምዃኑ እዩ ንዓኻ ደርድእካ ደሎ። ዋላ እቲ ትገብሮ ነገር ደለኻ ነገራስ ምሽ ካብቲ ትዕዞ፣ ካብቲ ትገብሮ ነገራት ክሳይ ትገብር ኢኻ። ተፈጥሮ ግን ኩሉ ግዜ በቃ ንግሆ ተሲእኪ ገጽኪ ተሓጺብክስ እስኺ ኢኺ፣ ምሸት ደቂስኪ እስኺ ኢኺ። በቃ ዋላ ንግሆ ተሲእኪ መስትያት ተረኣኺ ኣይትቕየርን ኢኺ። እቲ ግን በቃ ከምዚ ብቐትሪ ጸቢቐ ውዒለ ገለ ምሽ ትብሎ፣ በቃ ጽቡቕ ውዒለ ትብሎ። ደሓር ምሸት ምስ ኣመላለቕካዮስ በቃ እታ ገጽካ ትረኽባ። በቃ እታ ምሳኻ ትተርፍ እያ ኩሉ ግዜ። እቲ ናትካ ደበሃል ነገር እሱ እዩ ኩሉ ግዜ ደዕግበካ፣ ወላ እሱ እዩ ከዓ ምሳኻ ዝነብር። ብኡ ኢኻ ከዓ ንስኻ ክትኮርዕን ክትሕበንን ደለካ። እቲ ደይ ናትካስ ኣይናትካን እዩ ማለት እዩ። ምሳኻ ግዜያዊ ጸኒሑ እዩ ገዲፍካ ድኸይድ። ናይ ብሓቂ። ናይ ብሓቂ። ናይ ብሓቂ ምሕረተይ። ብጣዕሚ ዝገርም መግለጺ እዩ። ሕጂ ደጊምና ደጋጊምና ብዛዕባ ውሽጣዊ ጽባቐ ኢና ንዛረብ ዘለና። እሱ እዩ ከዓ እቲ ኣርእስትና ቀንዲ። ሕጂ ሓንቲ ውሽጣዊ ጽባቐ ኣለዋ ትብልያ ጓል ኣንስተይቲ ከመይ እያ ንዓኺ? ከመይ ትገልጽያ? ሓንቲ ጓል ኣንስተይቲ ውሽጣዊ ጽባቐ ኣለዋ ክብላ ተኾይነ ማለት እዩ። እቲ ካብ መጀመርትኡ እኮ ሓንቲ ውሽጣዊ ጽባቐ ኣለዋ ትብላ ጓል ኣንስተይቲ፣ ወላ እቲ ደጋዊ ጽባቐኣን ውሽጣዊ ጽባቐኣን ባላንስ ጌራ ትኸይድ እያ ማለት እዩ። እቲ ደጋዊ ጽባቐኺ ንስኺ ብኸመይ ትጥቀምሉ እዩ። ደጋዊ ጽባቐኺ ምስቲ ውሽጣዊ ጽባቐኺ ድወዳደር ተኾይኑ፣ ንስኺ ምልእቲ ኢኺ። ወላ ልቦና ኣለዋ እዚኣስ ድበለጸት ጓል ኣንስተይቲ እያ፣ ውሽጣዊ ጽባቐ ኣለዋ ክትብላ ትኽእል ኢኻ ማለት እዩ። እቲ ውሽጣዊ ጽባቐ ኸኣ እኮ ኣብቲ ስነ ስርዓት፣ ዲሲፕሊን፣ ክብረት ምህላው፣ ብዓቢኡ ኸኣ ንነብሳ ተፍቅር እንተኽብር ተኾይና እዚኣ፣ እቲ ርእሰ ምትእምማን ኣሎ። እዚ ኢታት እቲ መሰረታዊ ነገር ፍቕሪ፣ ርእሰ ምትእምማን፣ ዲሲፕሊን፣ እዚ ኩሉ እዚ ነገራት ተልዩሲ እታ ጓልሲ ምልእቲ እያ። እሱሲ ብዙሕ ዓይነት ጠርኒፉ ደሎ እዩ። ብዙሕ ነገራት ድገልጽ እዩ ማለት እዩ። ካብዚ ትሒዛ ወላ ኣብቲ ባህላ ትግደስ፣ ክብረት ደለዋ ኣብ ዓበይቲ ማለት እዩ። ኣብ ግዜ ክብረት ደለዋ፣ ብኩሉ ነገራት ወላ ኣብቲ ማሕበራዊ ህይወት ትሳተፍ፣ ነዴታታ ትመስል። ካብቲ ኣዴታትካ ነበርኦ እስኻ ተማሂርካ ካልእ ነገር በቲ ደለዎ ነገራት ክትዕቢ ክትከይድ ከለኻ እዚኣ ምልእቲ እያ። ኣነስ ብኸምዚ ገልጻ ሓንቲ ምልእቲ ጓል ኣንስተይቲ ድብላ ኩሉ ነገርሲ እቲ ደጋዊ ጽባቐኣን ውሽጣዊ ጽባቐኣን ደለዋ ነገር እቲ ከምቲ ጓል ኣንስተይቲ ምዃና ኸኣ ተቐቢላ ነቲ ጓል ኣንስተይቲ ምዃናሲ ከምዚ ዓቢ ጸጋ ጌራ ኣፍልያ ኣዕብያ ትሪኦ። ከምዚ ጓል ምዃን ማንም ኣይሂበክን እዩ። ፈጣሪ ጓል ገይሩ ፈጢርኒ ንዓይ ካልኣይ ግዜ ወዲ ኮይነ ክፍጠር ኣይክእልን እዩ። ጓል ምዃናሲ ሓያል ምዃና፣ ብዙሕ ነገር ክትፈጥር ትኽእል ምዃና፣ ወላ ኣብ ኣተሓሳስባና ብጣዕሚ ኢና ደቀቕቲ። ንነገራትሲ ኣብ ሓደ ግዜስ ብዙሕ ነገራት ክንገብር ንኽእል ኢና። ከምዚ በላሕቲ ኮይና ኢና ተፈጢርና። ነዚ ኩሉ እዚ ድሕሪ ኣሚና ተቐቢላ ነቲ ደጋዊ ጽባቐ፣ ውሽጣዊ ጽባቐኣን ከኣ ኣወሃሂዳ ብሓደ ማዕረ ትኸይድ ጓል ኣንስተይቲ ኮነ እዚኣ ንዓይ በቃ ልቦና ድመልኣ ጓል ኣንስተይቲ እያ። ምልእቲ ጓል ኣንስተይቲ እያ። ምልእቲ ጓል ኣንስተይቲ እያ በቃ ንዓይ። በቃ ወላ ሓንቲ ውሽጢ እቲ ውሽጣዊ ጽባቐሲ ኣማሊኣቶስ ትኸይድ ኣላ ማለት እዩ። ወላ ሓንቲ ዝውስኸ ነገር የብለይ። ዝውስኸ ነገር የብለይ፣ በቃ። እሳ በቃ እታ መግለጺ። ሕጂ ጽልዋ መዛኑ ዝበሃል እውን ኣሎ። ግድን ከጋጥመኪ እዩ፣ መሓዙት ክህልዋኺ እየን፣ መማህርቲ ክህልዋኺ እየን፣ ገለ። ሕጂ ዝበዝሕ እዚ ናይ ሜክኣፕ ከማን ብኸምኡ እዩ ዝመጽእ። እዚኣ ንዓይ ጽብቕቲ ኮይናትለይ፣ እዚኣ ከምዚኣ ኮይናትለይ ኣላ፣ ፈትንያ፣ ከምዚኣ ክትገብረኪ እያ፣ ገለ። ከምኡ ኣጋጢሙ ክፈልጥ ዶ ንዓኺ? እዎ፣ ጽልዋ መዛኑ ግድን እዩ። ደሓር ከኣ ከምዚ ወላ ኣብ ህይወትሲ ጎደሎ ዝበሃል ነገር ምሽ ኣሎ። ካብ ሓደ ተጋጊኻ ምስ ተማሃርካ ኢኻ ንስኻ ክሳይ ትፈልጦ ምሽ? ብኡ ኸኣ ኢኻ ንስኻ ልቦናኻ ዋላ እንዳዓበኻ ክትኸይድ። ግድን ክትጋገ ኣለኻ። እወ። ከምዚ ደይጋገ ሰብ የለን። መይቱ ኣሎ ማለት እዩ። ድሕር ንሓደ ነገር ተጋጊኻ ኣቢልካ፣ እሱ ሽዑ ኢኻ ትፈልጦ። ግን ጽልዋ መዛኑ ኣሎ። ብዙሕ ነገር ኢኻ ትሕልፍ ኣብ ንእስነትካ፣ ኣብ ህይወትካ ገለ ማለት እዩ። ከም ዕላል ማለት እዩ፣ ዋላ ሓንቲ ክስታይ እኮ ኣይኮነትን፣ ግን ኣነ ቆርበተይ ብጣዕሚ ተነቃፊ። ሕጂ ኣብ ከባቢ ገዛውትና ኸኣ ከምኡ ነይረን። እዚ መጺ ዘሎ ላምባ፣ ላምባ ዝበሃል ኣሎ። ላምባ ዝበሃል፣ እወ፣ ሜክኣፕ። ሜክኣፕ ኣሎ ማለት እዩ። ዝተሓዋወሰ ሜክኣፕ። ዝተሓዋወሰ ሜክኣፕ ኣሎ። ሎሽን ገለ ገለ ጌርካ ኣቃሚም ክትሰርሕዮ ማለት እዩ። ድሓር ኣብ ነብስኻ ትለኽዮ ማለት እዩ። ሽዑ ኣብ ሰለስተ መዓልቲ ገለ ብጣዕሚ ደብርሃካ። ካልእ እስኻ ሕብርኻስ ትቕይር ኢኻ ማለት እዩ። ሕጂ እሳ እንታይ ትብለኒ፣ ሜርሲ እዚ ኣሎ እሞ፣ እንክስከ ፈትንዮ። ብጣዕሚ ከብርሀኪ፣ ንምንታይ ከምዚ ደይ ትጥቀሚ ትብለኒ ማለት እዩ። ሕጂ ወላ ምኽንያት ተሓተትካያ ኻስ፣ ኣወዳትሲ ሎምስ ናብ ቆያሕ ጋል እዮም ዝጥምቱ እምበር፣ ጸላም ጓልሲ ጽብቕቲ ኮይና ኣይትስምዖም። እታ ዘምጻኽዋ ነጥቢ ኣቐድም ኣቢለ እንዳዋ። ሕጂ ከምኡ ገሊላትኒ። እሳ ሕጂ ከምኡ እያ ተረዲኣቶ። ወላ ከምኡ ኮይኑ ተረዲእዋ። እንኪ ገሊላትኒ፣ ኣነ ኸኣ ወላ ሓንቲ ክጥቀመሉ ይክእልኒ ገሊላ። ከምዚ ኣነ ኸኣ ብክሳይ ማለት እዩ። ከምዚ ሕጂ ክሳይ ፈሊጠዮ ገለ ደይኮንኩሲ፣ ንቆርበተይ ብጣዕሚ እየ ድፈትዎ። ሕብሪ ቆርበተይ ብጣዕሚ እየ ድፈትዎ። ነጊረኪ ዓንቶ፣ ተፈታዊ ሕብሪ ኣፍሪቃዊ ቆርበት ኢለኪ እየ። ትፈትዎ እየ ዘለኪ። ኣይድገምን ኢኻ፣ ዘይድገም። እወ፣ ኣይድገምን እዩ። የለን። በቃ ብጣዕሚ እየ ድፈትዎ። ከምዚ ወላ ንኣሽቱ ከለኻ፣ ከምዚ ተምሃሮ ከለኻ ገለ ጸላም ገለ ገለ ናብ ሞር ናብ ቀይሕ ገለ ሰብ ክኸይድ ገለ ትርኢ ኢኻ። ወላ ኣብቲ ቤት ትምህርቲ ገለስ፣ ወላ ንኣሽቱ ቆልዑስ፣ ኣይ፣ ነዛ ቀይሕ ጓል እየ ድፈቱ። ጠቃር ምጎጎ ገለ ትብል በቃ፣ ብዙሕ፣ ብዙሕ ጸርፊ ኣሎ፣ ትጽረፍ ጸርፊ ናይ ገለ። ጸሊም። ደሓር ንዓበኻ ክትከይድ ከለኻ ኸኣ ብዙሕ ሰብ ከኣ ብዙሕ ይደድንቖ። ከምኡ ሰብ ከድንቐካ ክትርኢ ከለኻ ኸኣ ሞር በቃ ክትዕቅቦ ኢኻ ትደሊ። ክእለየካስ ኣይትደልን ኢኻ። ሽዑ በቃ ኣየድልየንን እዩ ገለ ኢለ ነዛ ጓል መሊሰያ ማለት እዩ። ኣይተጠቀምኩሉን። ስጋብ ሕጂ ኸኣ ድኾነ ቆርበተይ ተንኪፈሉ ይፈልጥን እየ። ወላ ሜክኣፕ እውን ክሳይ ይገብረሉን እየ። ኔርካ ኣሎ ኣብ ፍሉይ ነገራት እስኻ ክሳይ ትገብረሉ፣ እሱ ኸማኒ ደይበዝሐ ንዓይ መልክዐይ ደይቀይረኒ እየ ዝጥቀም ማለት እዩ። ሕጂ እዚ ሜክኣፕ፣ እዚ ላምባ ትብልዮ ዘለኺ ሜክኣፕ ከማን ኣብ ክተቋርጾ ዘይብልካ ሜክኣፕ እዩ መስለኒ። ከምዚ ውሉፍ ናቱ እዩ ዝገብረካ? ድራግ እዩ ማለት እዩ። ናቱ ዝኾነ ወልፊ ኣለዎ። መዓልታዊ ክትጥቀሞ ኢኻ ማለት እዩ። ኔርካ ኔርካስ ገደብ ግዜ ኣለዎ መስለኒ። ካብቲ ገደብ ግዜ ተሓሊፍካሲ ኣለ ብሸውዓተ ዕጽፊ ኢኻ እስኻ ካብቲ ነበርካዮስ ብሸውዓተ ዕጽፊ ኢኻ ናብ ካልእ ገጽካ ትኸይድ ማለት እዩ። እቲ ነበርካዮ እውን ትስእኖ ኢኻ። እታ ዝነበረትካ ሕብሪ እውን ኣይትመልሳን ኢኻ። እሳ ነበረትካ እውን ኣይትመልሳን ኢኻ። ሓንሳብ እቲ ቆርበትካ እውን ረቅቕ ስለ ዘሎ፣ እቲ ቀጸላታት ናይ ቆርበትና ኣሎ፣ ስለ ዝረቅቕ ዘሎ፣ እቲ ባዕሉ እቲ ቆርበትና ትንከፍ እዩ ዘሎ። መዓልታዊ ኸኣ ክትጥቀሞ የገድደካ እዩ። ከም ድራግ፣ ከም ሓሽሽ ኢኻ ትወስዶ። ድሕር ገዲፍካዮሲ ከምዚ ኮንፊደንስካ ሕጂ፣ ነይረን ከምኡ ዝጥቀማ ማለት እዩ። ሓንቲ ከምኡ ነይራ ትጥቀም ላምባ ገለ ማለት እዩ። ሕጂ ብጣዕሚ እያ በሪሃ ገለ፣ ንሽዑ ብጣዕሚ የሐጒስዋ። ወላ ኣብ ነብሳ ክትሪኦ ከላ ብጣዕሚ ተሓጒሳ ገለ እያ ክሳይ ትገብሮ ነይራ። ደሓር ከምዚ ክትገድፎ ምስ ደለየት ግን ምግዳፉ ስኢና። በቃ መዓልታዊስ ክትገብር ኣለዋ። ኣብኡ ኸኣ ኣብ ጥዕናኻ ኸኣ ጸገም የምጸልካ እዩ። ብኹሉ ነገር ወላ ከምዚ ኮይነ፣ ከምዚ ኮይነ፣ ምሽ ወላ እዚ ናይ ካንሰር ገለ ድመጽእ ዘሎ፣ ናይ ቆርበት ሕማማት፣ ብዙሕ ዓይነት ሕማማት ኢኻ ትሓምም። እስኻስ ወላ ዕድመ እንዳወሰኽካ ክትከይድ ከለኻ ቆርበትካ እንዳተጨማደደ ኣሎ እዚ ኣብ ደይ ዕድሜኻ ምሽ ኣሎ እዚ ቆርበትካ ተሸማቒቑስ ናይ ዓቢ በቃ ናይ ደቂ 90 ገለ ትመስለሉ ከምኡ እውን ትኸውን ኢኻ። ሕጂ ብዙሕ ጠንቂ እዩ ደሎ። ብዙሕ ሳዕቤናት ኣለዎ። ኣብ ወልፊ ኣቲና ገለ ኢለንስ ብዙሕ ከማኒ ድመኽራኻ ኣለዋ። በጃኽን ከምዚ ትግበራ ገለ ኢለን ድመኽራ ኣለዋ። ሕጂ እዚ ላምባ ብፍላይ ብጣዕሚ ክንጥንቀቐሉ ኣለና። ነቲ ደለና ቆርበት ከም ደለዎ ክንቅበሎ ኣለና። ነቲ መንነትካስ ምቕባል እዩ እኮ። ፈጣሪ ኩሉ ግዜ ጎደሎ ይፈጥር። ፍጥረት ኣምላኽ ስለ ዝኾንና ኸኣ ንሕናስ ክቡራት ኢና። ከምዚ ሰብ ኣይሰርሐና። ኣምላኽሲ ከምዚ ጎደሎ ስለ ዘይፈጥር፣ ንሕናስ ብኩሉ ነገርስ ሙሉኣት ኢና። ብኡ ተኣማሚንና ኸ ንሕና ክንከይድ ኣለና። እቲ ደይናትና ሕብሪ ሰብ ደምፅኦስ ኣይድልየናን። ኩሉ ግዜ ሰብ ደምፅኦ ኸ ሳዕቤናት ኣለዎ ማለት እዩ። ብጣዕሚ። ሕጂ ኣብ ከምኡ እቲ ሳዕቤናቱ ኣለዎ። ክትገልፅዮ ጸኒሕኪ ኢኺ። ልዕሊ ኩሉ ናይ ጥዕና ጸገም ኣሎ። እዎ። ኣብ ዘይግዜኻ ዓባይ ናይ ምምሳል ተርእዮታት ኣሎ። ተርእዮታት ኣሎ። እዚ ሕጂ እቲ ዓቢ ሳዕቤናት ናቱ እዩ። እዎ። እቲ ንኣሽቱ ኮይኑ ዝስማዓካ ምስ ግዜ ኣብ ዝተናውሐ ግዜ ግን ዘዕንወካ ነገር ዋላ ናይ ቁጠባኻ ነገር እውን ኣሎ። እዎ። እቲ ተውፅኦ ወፃኢታት ምስቲ ናትካ ኣታዊታት ኣይሳነን። ኩሉ ኣይሳነን። ግዜ ክትገብርዮ ስለ ዘለክ፣ ኩሉ ግዜ ክትገዝእዮ ክትከዲ ኢኺ። እዎ። ኣብ ቁጠባኻ እውን ዕንወት የምፅእ ማለት እዩ። ስለዚ ወላ ሓንቲ ጥቕሚ ዝበሃል የብሉን። ክንዲ እዚኣ እውን እዚኣ ሜክኣፕ እንተገይረስ ከምዚ ክኸውን ኢልክ ተምፅያ ጥቕምስ የላ። የላን በቃ። ኩሉ ዝበለፀ ሳዕቤን። ከማኒ ኣብ ኩሉ ነገራት ኪ እኮ ደፍርሰኪ። እዎ። እስኻ ብዙሕ መፃእን ራእይን ከለካ ብዙሕ ነገራት ዳሃነፅካዮ ኣብ ቅድሚ ሰብ ክትወፅእ ደይ ትኽእለሉ ግዜ ኣሎ። ብኮንፊደንስካ ተጉድል፣ ርእሰ ተኣማንነትካ ስለ ዝጎድል ዘሎ ወላ ሓንቲ ከመይ ጌርኪ ኣብ ቅድሚ ሰብ ክትወፂ፣ እቲ ደልዮ ነገራት ከመይ ጌርኪ ምስ ሰብ ኮኔክት ክትኮኒ ግድን ንሱ ክመፅእ ኣሎ። ሃንደበት ድሕሪ እሱ ጎዲሉ እሞ በልዮ ብዙሕ ሰብ እዩ ብከምዚ ዓይነት ሕማም ክጥቃዕ። ካብ ኩሉስ እቲ ነብሰ ምትሓት ዝበሃል ሕማም ተሓሚምካስ ከቢድ እዩ ንዑ ካብኡ ክትወፅእ እውን። ፈውሲ የብሉን በቃ። እዎ፣ ፈውሲ የብሉን። ከምዚ ካብ ቦር ኢኻ ትብገስ። ናብ ተስፋ ምቑራፅ ኢኻ ትመፅእ። ብዙሕ ነገራት እዩ። እሱስ በታ ግዜያዊት ሓጎስ ዝህበካሲ ኣብ ህይወትካስ እቲ ደይምለስ ነገር እዩ ደኽስረካ ዘሎ ማለት እዩ። ብኸምኡ ክርድኦ ኣለዎን። እዎ። ክጥንቀቓሉስ ኣለዎን። በዚ ምኽንያት እዚ እላዎን ንኹለን ኣሕዋተይ ማለት እዩ። ዓባይ ለበዋ እያ። ክንደይ ግዜ ለበዋ ተገይሩሉ እዩ፣ ክንደይ ግዜ ጎስጓስ ተገይሩሉ እዩ፣ ግን እታ ጓል ኣንስተይቲ ኣብ ነብስና ክሳብ ዝመፀና እዎ። ወላ ሓደ ስጉምቲ ናይ ምቁራፅ ኣይንወስድን ኢና። እቲ ሕማም ድዩ ገሊአንስ እተን ግዳያት ከማን ባዕለን እዎ። ወፂአን ክሳይ ገብራ ኸ እየን፣ ይዛረባሉ እየን። ሓደራኽን ከምዚ ትግበራ፣ ከምዚ ሳዕቤናት ኣለዎ ይብል፣ ግን ኣብ ነብስኻ ክሳብ ዘይመፀስ ዝኾነ ስጉምቲ ናይ ምግትኡ እዎ። ክትወስድ ዘይትፍትን። ንግዜኡ ጽቡቕ ስለ ዝኸደልካ ዘሎ በቃ ኣይርድኣካን እዩ ሳዕቤናቱ። ኩሉ ግዜ ኣብቲ ምስ ተፈጸመ እቲ ነገር ኢኻ ንስኻ ኩሉ ግዜ ትጉሂ። ካብ ነብስና ከማኒ እቲ ትንብገሰሉ ካብ ድሓረ ንኣሕዋትና እንዳበልና እዎ፣ ጽቡቕ። ከምኡ መክር ማለት እዩ። ሓራይ ምሕረተይ፣ ዕላልና ብጣዕሚ ጽቡቕ እዩ ዘሎ። ኣነ ብጣዕሚ እየ ዘስተማቕሮ ዘለኹ። ኣዝዩ ዓቢ ትምህርቲ ኢኺ ተሕልፊ ዘለኺ፣ ኣብ ልቢ ኩላትና የሕድሮ። ሕጂ፣ ክንትንክፎ ጸኒሕና ኢና ኣብቲ ኣቐዲሙ ዝጸንሐ ዕላልና፣ ሕብረተሰብና ወለድና ኣብ ስራሕ ሞዴሊንግ ዘለዎም ርድኢት። እዎ። ምኽንያቱ ከምቲ ኣቐዲመ ዝበልክዎ፣ ተራ ስራሕ እዩ ነቲ ሕብረተሰብ። በቃ፣ ወፂኣ ሞዴል ኮይና ኣብ ቅድሚ ሰብ ከምዚ ኮይና ሽዑ ደይብኡ ጌራ እያ ትፍልል፣ ከምዚ እያ ትኸውን ገለ እዩ ዝበሃል። ሓንሳብ ምስ ወፀት ከምዚ ሕጂ፣ የብለ። ናብ ወለዲ ናትኪ ክንመፅእ ኢና። ወለድኺ ከመይ እዮም ዝርእይዎ ነዚ ሞያ? ከመይ እዮም የተባብዑኺ ድዮም ወይ እንታይ ብድሆታት የጋጥመኪ ነይሩ ክሳብ ኣብዚ ደረጃ እዚ ትበፅሒ? እዋ፣ ኣብቲ መጀመርታ ክኣቱ ከለኩ ከምዚ ድጠቅም ሞያ ይመስሎም። ገዛና ክሳይ ገይሮሞ ነይሮም። ንምንታይ ግዜኺ ኩሉ ነገራት ስትኸስሪ ኣለኺ፣ ጽባሕ ንግሆ ደይ ትመልስዮ ነገራት እዩ። እዚ ዝጠቅም ሞያ ኣይኮነን። ከምዚ፣ ከምዚ፣ ደይ ኣብኡ ኣትየን ከምዚ እንድኾና ገለ፣ ከምዚ እቲ ሰብ ድብሎ ነገራት እብሉኒ ነይሮም ማለት እዩ። ኣነ ግን ኣብቲ እዚስ ማሕበር እዩ፣ ብስነ ስርዓት ኢና ንኸይድ፣ ብኩሉ ግቡእ ኣለዎ ገለ ኢለ ኣብኡ ጸቒጠ ሰሪሐ ማለት እዩ። ኣብቲ ድገብሮ ነበርኩ ለውጥታት ወላ ኣብቲ ድሰርሖ ነበርኩ ስራሕ ስለ ዝርእይዎ ነበሩ ግን ከምዚ ብዙሕ ግዜ ኣይተሸገርኩን። ከምዚ ከም ሓሳብ እማኸሩኒ ነይሮም ማለት እዩ። ንዳሕራይሲ ጽባሕ ንጎስ እስኻ ህይወትካ ንኸይባላሽ እዩ። እቲ ወላዲ ኩሉ ግዜ ዋው። ብዛዕባኻ እዩ፣ ብዛዕባ ወላዱ ስለ ዝጭነቕ እዩ ከምኡ ኢሉ ድመኽረካ። ከምኡ ኢሉ ነይሮም፣ ግን ኣብ ነዊሕ ሲ ጸንሑን ኣብቲ ናተይ ሓሳብ ሰኣት እዮም። ምኽንያቱ እቲ ድኸዶ ነበርኩ ኣካይዳ ርእዩ ነይሮም። ዋላ ምሕረት እውን እንዳዓበኸ ኢኺ ትኸዲ ነይርኪ፣ ውሽጣዊ እዎ፣ ጽባቐ፣ ዋላ ደጋዊ ትሰርሖ ጽባቐኺ። ስራሕ። ዋላ ኣብቲ ማሕበር ኮይነ ኸዓ ንነጥፎ ንጥፈታት ነይሩ። ንኣትዎ ሰዓታት ውሱን እዩ። ንኣብነት ሕጂ ኣብ ቀናይ ቀደም ሰዓት 2 ሰዓት 3 ወጋሕታ ትኣትወሉ ነይሩ። ወላ ኣብ ኣከዳድና ኸዓ ኣብ ዲዛይነራት ዝሰርሕዎ ነበረ፣ ልዕሊ ብርኪ ነይሩ ማለት እዩ። ካብ ሰለፍካ እኒኦ ገለ ማራ ሓፂር ከዓ ገለ ክዳውንቲ ነይሩ ማለት እዩ። ኣብዚ ሕጂ ግዜ በቲ ማሕበር ደረጃ ብዙሕ ዓይነት ሕግታት እዩ ደሎ። ካብ ትሕቲ ብርኪ ኢኻ ትኽደን ማለት እዩ። ትሕቲ ብርኪ ኢኻ ትኽደን። ወላ እቲ ተሓለፈት ከማን እታ ነዊሓ ትበሃል፣ እታ ሓፂራ ትበሃል ሲ ካብ ብርክኻ። ሰዓታት ከዓ 11 ኢና፣ እታ ደንጉያ ትበሃል ሸው 11 እያ ትውድእ። እዚ ከማኒ 11 ከማኒ እቲ ደንጉየ እምበር 10 ይቆርጾ ትግብኦ ማለት እዩ። ሕጂ ከምኡ ስለ ዝኾነ ብእዋን ገዛኻ ትኣቱ ኣለኻ ማለት እዩ። ወላ እሳ ኣምሲኻ መጺኻስ ብዙሕ ነገር እዩ፣ ጓል ኮንካ ብዙሕ ነገር እዩ ድገጥመካ። እዎ፣ ግድን እዩ። ካብታ ድወፅኻላ ስጋብ ገዛኻ ትኣቱ ብዙሕ ነገር ኢኻ ተሕልፍ። ኣብዚ ሕጂ ግዜ ግን ብጣዕሚ ንዓናስ ከምዚ ምቹእ ኮይኑልና እዩ ዘሎ። ኣብቲ በቲ ተባሂሉ ዘሎ ገደብ ግዜ ወዲእና ብእዋኑ ገዛና ንኣቱ። ስድራና ከዓ እቲ ኣካይዳ ስለ ዝፈልጦ ኣብ ትሕቲ ማሕበር ከዓ ኩሉ ናህና ፎርም ድመላእና እቲ ናህና ደሎ ብዛዕባና ሕግታት ስለ ዝመላእና ብጣዕሚ ተኣማሚኖም እዮም ዝሰዱኒ ስድራ። ብፍላይ ኣብ ገዛውቲ ከማነይስ ነይሩ ከምዚ ኢልኪ ወፂእኽስ ደይ ፅባሕ ንግሆ ክትቅየር ኢኺ። እንታይ ገዲሽኪ ደይ ትወፂ እዛ ድላትክስ ንምንታይ ተጥፊኣ ገለ ድብሉኒ ሰባት ነይሮም። ኣብዚ ሕጂ ግዜ ዋላ ንሳቶም ምስ ረኣይዎስ ከምዚ ይመሰሎም ብጣዕሚ እዮም ተሓጒሶም። ሞር ከማነይስ የተዓባብዑኒ ማለት እዩ። እወ፣ ኣብ ባይታ ምስ ረኣይዎ። ኣብ ባይታ ምስ ረኣይዎ። እቲ ከባቢና ከዓ በዚ ኣጋጣሚ ዋላ ክዛረበሎም ደሊ ናይ ስነ ጥበብ ከባቢ። ዓዲ ስነ ጥበብ በቃ ሓድሽ ዓዲ ኣባሻውል፣ ዕዳጋ ዓርቢ፣ ጨዓ ገልገል ኢልካ እዚ ኩሉ እዚታት ዘሎ ከባቢ ኣኽርያ ማለት እዩ። ኣነ ኣብዚ እቲ ከባቢ ዝዓበኹ ንዓይስ ኮሌጅ እዩ በቃ እቲ ከባቢ። ከምዚ ብኩሉ ነገር ተመልሚለ ኩሉ ነገር ፈሊጠ ንክወፅእ እዩ ገይሩኒ። በቃ ንዓይሲ እቲ ዝዓበየ ዩኒቨርሲቲ እዩ። በቃ ኩሉ ነገር ተማሂረሉ እየ። ካብኡ ስለ ዝወፃኹ ከዓ ነዚ ደለኹዎ ደረጃ ነዚ ሕጂ በፂሐዮ ዘለኹ ደረጃ እውን ክበፅሕ ክኢለ። ከምዚ ዓይነት ኣተሓሳስባ ክውንን ኣነ ምልእቲ ጓል ኮይነስ ብነብሰይ ተኣማሚነ ኣብ ከምዚ ዓይነት ብነብሰይ ኮሪዐ ንሃገረይ ዋላ ንክወዳድር ኢለ ክወፅእ ከለኹስ በቃ እቲ ብድሕረይ ደሎስ እቲ ህዝቢ እቲ ቀዳማይ ወለዲ ማለት እዩ። ድሕሪ ወላዲ ከዓ እቲ ኣከባቢኻ እቲ ማሕበራዊ ህይወት እቲ ሕብረተሰብ እዩ ማለት እዩ። እሱ እዩ ድሃንፀካ ንዓኻ። እቲ ናትካ መርኣያስ እቲ ሕብረተሰብ እዩ። ኣነ መቸም በዚኣ ኣጋጣሚ ከመስግኖም ደሊ ብጣዕሚ እየ ከዓ ድፈትዎም። ሕጂ ካልእ ስእሊ እዩ ዘሎ ብዚ ትብልዮ ዘለኺ ገዛውቲ። እወ። ማለት እዚ ከም ምሕረት ደጊኣን ውሽጣን ምልእቲ ጓል ኣንስተይቲ ክትወፅእ ትኽእል እያ ኢሉ ዝሓስብ የለን። ስለዚ ንስኺ ዓባይ ኣብነት ኢኺ። ነቲ ገዛውቲ ርድኢት ናይቲ ሰብ ከማኒ ክቕየር ብጣዕሚ እየ ደሊ። እወ፣ እወ፣ ዋላ ሓቂ ዝኾነ ሰብ ሕጂ ከባቢ ክነግሮ ከለኹ ከምዚ ክሳይ ድመስሎ። ዋላ ኣብቲ ስራሕ ድጥምተካ ኣጠማምታ ካሊእ እዩ። ከባቢኻ ምስ ነገርካዮ ዕዳጋ ዓርቢ፣ መስጣ፣ ሓድሽ ዓዲ፣ ዋላ ኣኽርያ ገለገለ ተልካዮ በቃ ከምዚ ናብ ካልእ ነገር ይጠወዩ። ከምቲ ካልእ ገዛውቲ ከዓ ኣይርእየካን እዩ ንዓኻ ኣብቲ ስራሕ። ኣብቲ ስራሕ እዩ ግን ድፈልጠካ ንዓኻ ኣካይዳኻ ገለገለ ምስ ረኣየ ግን እቲ ሰብ እውን ይምለስ እዩ ናባኻ። ስለዚ ዋላ እቲ ሰብ እውን ክፈልጥ ርድኢቱ ክቕይር ኣለዎ። ርድኢቱ ኣብ ነፍሲ ወከፍ ገዛውቲ ሓደ ፅባቐ ኣሎ፣ ሓደ ሕማቕ ነገር ከ ኣሎ። እዚ ግድን እዩ። ሕጂ እዚ ትብልዮ ዘለኺ ዞባ ብሓፈሻ ግን ከምኡ ዓይነት ስእሊ ሒዙ ፀኒሑ እቲ ሰብ እዚ ከዓ ጌጋ ርድኢት እዩ። ብጣዕሚ ክቕየር ዘለዎ ነገር እዩ ግድን እዩ። ሕማቕ ሰብ ክህሉ እዩ ኣብኡ፣ ንፉዕ ሰብ ከዓ ክህሉ እዩ ከም ኩሉ ህዝቢ ከም ኩሉ ገዛውቲ። ብኩሉ ዓይነት ህይወት ድፈልጥ ወላ ስነ ጥበብ ንባዕሉ ሲ ድበዝሑ ስነ ጥበበኛታት ኣብ ኣባሻውል ዕዳጋ ዓርቢ ኣብኡ እዮም ድፈርዩ ማለት እዩ። እሱ እዩ እቲ ቦታ ማለት እዩ። ወላ ብዙሓት ምሁራት ኣለዉ። ብብዙሕ ነገር ሲ ብዙሕ ዓይነት ሞያ ኣሎ ኣብቲ ከባቢ። ሕጂ ብዙሕ ነገር እዩ ዘሎ፣ ብዙሕ ፍልጠት ኣሎ። ኣብኡ ኣነ ፍሉይ ተውህቦ ዘለዎ ኩሉ ነገር ዓይነት ተማሂሩ ስለ ዝወፅእ ሓያል እዩ በቃ ብጣዕሚ ተሪር እዩ። ሓያል እዩ። ንድኾነ ከዓ ዕላማ ዘለዎ እዩ። ከምዚ ብኻልእ ዓይነት ጥመት ኮይኑ እምበር ኣብ እቲ ብኡ ዘሎ ህዝቢ ብምንም ተኣምር ከምዚ ምሽ ፍሉይ ርእሲ ድውንን ሰብ እዩ በቃ። ብዙሕ ዓይነት መፅሓፍ እዩ። ዋላ ካብ ሓደ ሰብ ብዙሕ ነገር እዩ ክትመሃር። ብዙሕ ዓይነት እንዳተምሃርክ ስለ ትኸዲ ከምዚ ናይ ኣብርሃም ሱልጣን ዘረባ ኣላሲ ትምህርትስ ክትመሃር ትኽእል ኢኻ ዋላ ሓንቲ ትምህርቲ ህይወት ደምህረካ ሰብ ግን የለን። እቲ ዝለዓለ ፐርሰንት 13 ፐርሰንት ሲ ኣብ ህይወትናስ ብትምህርቲ ኢና ንምሃር ማለት እዩ። እቲ 13 ፐርሰንት እያ ዓለም ትህበና ንዓና። እቲ 80ን ገለን ፐርሰንት ዘሎ ሲ ካብቲ ማሕበራዊ ህይወት ንምሃሮ እዩ። እሱ እዩ እቲ ዝበዝሐ ፐርሰንት ናይ ህይወትና ድሽፍን ማለት እዩ። እቲ ንሕና በቲ ንነብሮ ሜላ ኣነባብራ በቲ ንዓብዮ ከባቢ ኢና ተሃኒፅና ንወፅእ። 13 ፐርሰንት ጥራይ እዩ ንሕና እቲ መሃይምነት ነጥፍአሉ ፐርሰንት እምበር እቲ ዝዓበየ ፐርሰንት ኣብ ህይወትና እቲ እስኻስ ኣብ ማሕበራዊ ህይወትካ ተዓብዮ ኣተዓባብያ ኣተሓሳስባኻ እዩ። ሕጂ ህይወት ከምህረካ ድኽእል ነገር ሰብ ከ የለን መቸም። ህይወት ባዕልኻ ኢኻ ትመሃራ። እቲ ቦታ እቲ ግን በቃ ብዙሕ ነገር እዩ ድምህረካ። ኣነ ክገልጾስ ዓቕሚ ይብለይን ከማን። ውሽጣዊ ጽባቐኺ ናይ ዝዓበኽሉ ሕብረተሰብ ውፅኢት እዩ። ውፅኢት እዩ በቃ። በቃ ከምኣ ኢልና ከምኣ ኢለ ከማን ክድምድማ ከምዚ ከምኣ ኢልና ከይባላሸዋ። ክንድምድማ። ተሓይሽ ሓቅኺ ኢኺ ምሕረተይ። ኣብታ ሞዴል ናይ 2026 ዕውቲ ዝኾንክላ ግዜ መጀመርያ ቁመትኪ እሞ ክንደይ? ሜትሮን 76። ዋው። ሽዓ 74 ነይረ፣ ሕጂ ግን ወሲኸ ኣለኹ። ወሲኽኪ? ልዕሊ 20 ዓመት ኮይንካ ቁመት 75 እዋ። ተወሳኺኻ? ወሲኽኪ? ርግፀኛ ኢኺ? እዋ። ሜትሮን 75 ኢኺ? ሜትሮን 75 ነይረ፣ ሕጂ ሜትሮን 76 ኮይነ ኣለኹ ማለት እዩ። ክብደትኪ ኸ? ክብደተይ ከዓ 55። እሳ ኣይተቐየረን። በቃ፣ እታ ልክዕ ሞዴል ኢኺ፣ ኣብታ ልክዕ ቁመትን ክብደትን ኢኺ ዘለኺ ማለት እዩ። ሕጂ ዕውትቲ ናይ ውድድር ቁንጅና ናይ ዓመተ 2026 ምስ ኮንኪ፣ ግድን እዩ ጠመተ ክበዝሓኪ እዩ። ማለተይስ ዓይኒ ናይ ብዙሓት ክዓርፈኪ ከም ዝኾነ ፍሉጥ እዩ። ግን ንምንታይ ደወል ተደዊልኪ ይብለክኒ። ክንድዚ እውን ክትብልኒ ትኽእልኒ ኢኺ እስኺ። ሕጂ ብዛዕባ ፍቕራዊ ህይወትኪ ኣዕልልና ፍቓደኛ እንተኾይንኪ፣ ኣብ ከመይ ኩነታት ኢኺ ዘለኺ ሕጂ? እዋይ፣ ኣብታ ናይ ፕራይቬት ጉዳይ ከውን ኣነ ብዙሕ ጥልቕ ኢለ ክዛረብ ወላ እውን ደስ ኣይብለኒ። ሜሪ ሓፍተይ፣ እዚኣ ተትነጥርኒ። ዋ፣ ወላ ንእሽተይ? ወላ ንእሽተይ በቃ። ደሓን በሊ፣ በቃ ትተዓቀበልኪ። ትተዓቀበሊ። ከም ድላይኪ። ኣብ መወዳእታ ክተመስግንዮም ትደሊ ሰባት እንተለዉ፣ ሓፈሻዊ ከዓ ክትሕልፍዮም፣ ከም ሓንቲ ሞዴል መጠን ክትሕልፍዮ ትደሊ መልእኽቲ እንተሎ ዕድል ክበኪ፣ ምሕረት ሓፍተይ። እዋ፣ ሕጂ ኣነ ከምቲ ኣብዚ ሞያ ዘለኹ መጠን ኣብ ሞዴሊንግ ማለትሲ ከምዚ ቀሊል ሞያ ኣይኮነን። ብፍላይ ኣብ ካልኦት ኣሎ፣ ከምዚ ደራፋይ ተኾንካስ ንዑ ኣጽኒዕካ ገለ ኢኻ ትኣቱ። ተዋሳኣይ ተኾንካ ከዓ ንዑ ኣጽኒዕካ ገለ ኣብ ካሜራ በቃ ተጻፊፉ ነገር፣ ውዱእ ነገር ኢኻ ትርኢ ማለት እዩ። ሞዴሊንግ ግን ከምቲ ድመጻኻዮ በቃ ካብ ውሽጥኻ እዩ ኩሉ ነገርሲ። ኣብታ ሽዓት ግዜ ትሕተታ ነገር ኢኻ ክሳይ ትገብር። ብዙሕ ጻዕሪ ሓትት እዩ፣ ብዙሕ ድኻም ሓትት እዩ፣ ሃልኪ ኣለዎ። ቀንዲ ኣብ ርእስኻ ኢኻ ማለት እዩ፣ ኣብቲ ርእሲ ኢኻ ትሰርሕ። እቲ ካብ ሰውነትና ምሉእሲ ርእስና እዩ ዝሰርሕ መቸም። እዚኣ ንዓና ሰብ ትገብረና ማለት እዩ። ንስኻ ኸዓ ኣብኡ ኢኻ ትሰርሕ። ሕጂ እቲ ፍሉይ ነገራ ደብሎ፣ እቲ ካልእ ድኻም የብሉን ኣይኮንኩን ድብል ዘለኹ። ግን ከምቲ ጻዕርታቱ ወላ ከምቲ ሰብ ድሓስቦ ኣቃሊሉ ድሪኦሲ ኣይኮነን። ኣዝዩ ከቢድ እዩ። ናብኡ ንክትበጽሕ ወላ ሞዴል ንክትከውንሲ ብዙሕ ነገራት እዩ ድሓተካ፣ ብዙሕ ጻዕርታት ሓተካ። ከምቲ ኣብ ዓድና ከዓ ሕጂ ብዙሕ ኣዝዮም ፍሉጣት ሰባት ኣለዉ፣ ዲዛይነራት፣ ብጣዕሚ ብዙሓት ንፉዓት ዲዛይነራት ኣለዉ፣ ወላ ኣብ ደገ ማለት እዩ፣ ወላ ኣብዚ ውሽጢ ዓዲ ከዓ ብዙሓት ሞዴላት ኣለዋ፣ ብጣዕሚ ስማርት ዝኾና ንፉዓት ማለት እዩ። ኩሉ ግዜ ከምዚ ብውልቅኻ ኮይንካ ወላ ሓንቲ ክትሰርሕ ኣይትኽእልን ኢኻ። ከምዚ ኩሉ ግዜስ ንሕና ክቢ ኢና፣ መኣድና ክቢ እዩ፣ ኩዳና ክንኸድድ ከለና ክንስዕስዕ ከለና ክቢ እዩ፣ ወላ ዓውድና ክቢ እዩ። ኩሉ ነገርሲ ወላ ስፈታትና ከምዚ ትርእዮ ዘለኻ ሕጂ እዚ ባህላዊ ትርእዮ ዘለኻ ኩሉስ ብክቢ ድመለ እዩ። ከምዚ ብክቢ ቅርጺ ድስራሕ እዩ ኩሉ ነገር በቃ ኩሉስ ክቢ ኢና። ኣብቲ ክቢ ተሊኻ ከዓስ ሓደ ንሓደ እንዳሓለኻ እቲ ሓደ ከዓ ንዓኻ እንዳሓለወካ ብኩሉ ነገር ኣብ መንጎኻ ድኣቶ ነገር የለን። ኩሉ ግዜ ከዓ ተጣሚርካ ከዓ እስኻ ትሰርሖ ስራሕ ከዓ ዓብዪ በቃ። ከምዚ ብድኾነ ነገራት ጉድለት ኣይርከቦን እዩ ገለመታት። ሕጂ ኩላህናስ ብፍላይ ኣብዚ ሞያ ሞዴሊንግ እቶም ዓቕሚ ዘለዎም እቶም ወላ ኣብቲ ሞያ ዘለዉ ብኡ ከዓ ርድኢት ዘለዎም ካባና ንላዕሊ ከዓ ወላ ምስ ዓለም ኣድዋዳደርሉ ዘለዉ ሰባት ኣለዉ። ኣብ ደገ ዘለዉ ሰባት ማለት እዩ። ብዙሕ ክሳይ ደለዎም እሳቶም ከዓስ ኣቓልቦ ገይሮም ኣብ ከምዚ ኣብዚኢታት ክሰርሕሉ ብድበለጸ ከዓ ሓቢርና ሓደ ስራሕ ተሰሪሕናሲ ከምዚ ብውልቅኻ ደይኮነስ ሓበራዊ ዕቤት ማለት እዩ። ሓደ ሰብ ክዓቢ ከሎስ ነቲ ሓደ ለኪሞ ክወጽእ ኣለዎ። ከምዚ ኩላ ንስኻ ሓፍ ክትብል ከለኻስ ብድሕሬኻ ከዓ ስሒብካዮ ትወጽእ ሰብሲ ግድን ክህሉ ኣለዎ። ከምዚ ናይ ውልቂ ጌርና ደይኮና ክንዓብስ ኣብቲ ሓበራዊ ዕቤት ከዓ ተትሓስቡ ወላ ኣብኡ ከዓ ድኾነ ነገራት ተትግበረሉ ንዚ ሞያ እዚ ከዓ ጠመተ ተትግበረሉ ብፍላይ ኣብ ማሕበራዊ እዚ ማሕበር ዲዛይነራት ኤርትራ ብጣዕሚ እዩ ኣብዚ ሞያ እዚ ጽዒሩ ሓይሉ ኣጥፊኡ ብብዙሕ ነገራቱ ግዜኡ ገንዘቡ ባጀቱ ብዙሕ ነገራት እዩ ድደክም ዝጽዕርን ኣሎ ማለት እዩ። ኣብኡ ከዓ ኣቃልቦ ተዋሂብዎ ወላ እቲ ሰብ ከዓ ርእይትኡ ሓሳቡ ክህብ መሰል ኣለዎ። ኩሉ ነገር ክህበካ ኣለዎ። እስኻ እውን ክትዓቢ ተኾንካ ኣብዚ ኣቓልቦ ተትግበረልና እብል ማለት እዩ። ሕጂ ከዓ ብዙሕ ዓይነት ውድድራት እዩ ድኽፈት ደሎ። ጌናስ ይቕጽል ኣሎ። እዚ ጥራይ ኣይኮነን። ድሕረ ክንደይሲ እዚ መጀመርታ ውድድር ድኣተናሉ። ንሕና እውን ውድድር ኢና ንፈለጥናሉ። ከም ሞዴል ኣነ ክሕስወኪ ይክእልኒ። ኣነ ሞዴል ካትዎክ ትኽእል ኣብ ሬድ ካርፔት ትኸይድ እዩ ድመስለኒ ነይሩ ዋላ ንዓይ። ከምዚ በቲ ደጋዊ ምስትኻ ትሕዞ ክዳውንቲ ትቐያይሮ ገለ እዩ ድመስለኒ ነይሩ። ኣነ መጀመርታ ክኣቱ ከለኹስ ከምዚ ሕጂ ሒዘዮ ዘለኹ ኣተሓሳስባ ሒዘ ኣይኮንኩን ኣትየ። ከምኡ እዩ ድመስለኒ ነይሩ። ደሓር ግን ለካ ምስ ኣተኻ ኣብቲ ውሽጢሲ ካልእ ነገር እዩ ደሎ። ሕጂ እሱ ኸኣ ንዑ ዓቂብካዮ ክትከይድ ኣለካ። ኣብኡ ኸኣስ ብድበለጸ ድሰርሑናስ ማሕበር ዲዛይነራት ኤርትራ እዩ። ኣብኡ ከዓ እቲ ወላቶም ካልኦት ማሕበራት ደለዉ ኣብ ደገ ደለዉ ድዮም ከዓስ ሓባራዊ ዕቤት ተተሰሪሕናስ ብሓደስ ተትንዓቢ። ብሓንሳብ ሓፍ ንበል። በቃ ብሓንሳብ ሓፍ ንበል ንደጋገፍ ክብል ይፈቱ ማለት እዩ። ለበዋ እያ እዚኣ። እዚኣ ለበዋ እያ ማለት እዩ። መጀመርታ ኣነ ከምዚ ኢለ ኣብ ቅድሚኹም ደው ክብል ወላስ እቲ ድፈጠረና ኣምላኽ ከመስግን ደሊ ማለት እዩ። ልዕሊ ኩሉ ማለት እዩ ንእግዚኣብሔር ኣምላኸይ ከመስግን እፈቱ። ወላ ንዓይ ኣብዚ ከምዚኣ ኢለ ጥዕናይ ሓልየ ድየ ከምዚኣ ኢለ ወላ ኣብ ቅድሚኹም ደው ክብል ድገበረንስ እግዚኣብሔር ኣምላኸይ እዩ። ቀንዲ ንዕኡ ከመስግን ደሊ ኣብዚ ደረጃ እዚ ደብፀሐኒ። ብድሕሪኡ ወላዲ እዩ። ወላዲ ከዓ ከምዚ ደኺመ ከይበለ ብባጀቱ ብገሊኡ ብዙሕ እየን ነገር ደኺመናለይ ማለት እዩ። ገዛና ስድራይ ብምልኦም ማለት እዩ። እዚኦም ካብ ብምልኦም ከመስግኖም ደሊ ኣብ ደገ ደለዉ ወላ ኣብ ውሽጢ ደለዉ ብፍላይ ከዓ ኣሕዋተይ ማለት እዩ። ምስ ኣሕዋተይ ብጣዕሚ ኢና ክሳይ። ኣብ ገዛና ሲ ኣሕዋት ከማን ኣይንመስል ኢና። ኣብ ከባቢና ወላ ብጣዕሚ ኢና ክንፋቐር ማለት እዩ። ብፍላይ ኣሕዋተይ ከዓ ብጣዕሚ ከመስግኖም ደሊ። ሰዓረ፣ ዊንታ፣ ትዕግስቲ፣ ሙሴ ዝበሃሉ ኣሕዋት ኣለውና፣ ኣርባዕተ ኣሕዋት ኣለውኒ። እዚኦም ካብ ብልቢ ደመስግኖም ማለት እዩ። ኩሉ ነገር ሲ ከም መሓዛ፣ ከም ሓዊ፣ ከም ኣዕሩኽ፣ ከም ኩሉ ነገር ሲ ንዓይስ ብዙሕ ነገር እንዳደገፉኒ፣ ወላ ኣብቲ ገዛ ድኾነ ንኣነ ክሰርሖ ድግብአኒ ንሳቶም እንዳሰርሕዎ፣ በቃ ካብ ኣፍ ደገ ኣብቲ ውድድር ብፍላይ ካብ ኣነስ እሶም እዮም ፅዒሮም ክብል እፈቱ ማለት እዩ። ካብ ኣፍ ደገ ከይተረፈስ በቃ ምሽ ይቕበሉኒ፣ ክዳውንተይ ቀይሮም ገለ በቃ እንኪ ኺዲ ከምዚ ገለ ደፈዮም ገለ እዮም በቃ የፋንዉኒ፣ ንብረተይ ተሰኪሞም ብፅሑለይ ሓንሳብ ክርስዕ ከለኹ ገለ ብፅሑለይ ገለ ብጣዕሚ እዮም ሓጊዞም። በዚ ኣጋጣሚ እዚ ብጣዕሚ እየ ደመስግኖም፣ ብጣዕሚ እየ ከዓ ድፈትወኩም ክብሎም እፈቱ ማለት እዩ። ካብኡ ቀፂለ ከዓ ንመላእ ከባቢ ኣባሻውል ማለት እዩ። ተቐማጣይ ዞባ ኣባሻውል ሕጂ ደቕመጦ ደለኹ ከባቢ ዕዳጋ ዓርቢ፣ ዕዳጋ ዓርቢ እውን ከመስግኖም እደሊ። ኩሎም ብሓፈሻ ዞባ ቃዛ ማለት ዞባ ኣባሻውል ማለት እዩ። ንኩሎም ኣኽርያ ኩሎም ብጣዕሚ መተዓቢተይ፣ ደቂ ገዛውተይ ንኩሉ ዋላ ነቲ ዞባ እውን ብጣዕሚ የመስግኖም። ከምኡ እውን ቀፂለ ንማሕበር ዲዛይነራት ኤርትራ ፍሉይ ከመስግኖም እደሊ። ኣብዚ ደረጃ እዚ ክበፅሕ ድገበሩኒ ብኩሉ ዓይነት ሓገዝ ዝገበሩለይ ማለት እዩ። ኣነ እንታይ ኣብቲ ውድድር እንታይ ሒዘ ክመፅእ ኣለኒ ካብ መጀመርቱ ሞዴል ንክኸውን እሶም እዮም ሰሪሖምኒ ማለት እዩ። እንታይ እንታይ የድልየኒ ኣነ ካብቲ ታሕቲ ዝነበርክዎ ደረጃ ኣብዚ ደረጃ እዚ ክበፅሕ ከለኹ ብኩሉ መዳይ እሶም እዮም ሰሪሖምኒ ማለት እዩ። ብፍላይ ማሕበር ዲዛይነራት ኤርትራ ብጣዕሚ ከመስግኖም እደሊ፣ ኩሎም ብዘይ ኣፈላላይ ማለት እዩ። ነቦ ወንበር ማሕበር ዲዛይነራት ኤርትራ ኣብርሃም ሱልጣን ከዓ ብጣዕሚ ደመስግኖ። ከም ኣቦ፣ ከም ሓላፊ፣ ከም ኩሉ ነገር ኣልዩ ሓብሒቡ ኣብቲ ሞያ ብፍላይ ከም ንሕና ሞዴላት ብዙሕ ነገር እዩ። ጓል ኣንስተይቲ ተኾንካ ብዙሕ ክንክን ይደልየካ። ብዙሕ ነገር እንዳተኻናኸነ ከም ደቂ ኣንስትዮ ብዙሕ ነገራት ሓለፋ እንዳርአየ ስለ ዝድግፈና ካብኡ ሓሊፉ ከዓስ ንሃገርና ንኽነፍሪ ከምዚ ገይሩ ዓይነት ጎስጓሳት እንዳገበረ ስለ ብዙሕ ዓይነት ስራሓት ዝፈጥረልና ብጣዕሚ እየ በዚ ኣጋጣሚ እዚ ከመስግኖ ደሊ። ካብኡ ብምቕፃል ከዓ ንሙሉእ ህዝቢ ኤርትራ ከምኡ እውን ንዓኹም ሚራ ሓፍተይ ነዚ ዕድል እዚ ፈጢርኪ፣ በዚ ሞያ እውን እቲ ሰብ ስፍሕ ዝበለ ኣፍልጦ ንክህልዎ ስለ ዝገበርኪ ብጣዕሚ ነዛ ቻነልን ንዓኽን ብጣዕሚ ከመስግነኪ እፈቱ ማለት እዩ። የቐኒልና ምሕረተይ። ንሕና እውን ብጣዕሚ ብጣዕሚ ብልቢ ኢና ነመስግነኪ። ግዜኺ ወፊኺ ኣዝዩ መሃርን መሳጥን ዕላል ስለ ዝሃብክና፣ ኣብ ቀጻሊ ብኻልእ ስፍሕ ዝበለ መደብ ክንራኸብ ኢና። ብርግጽ፣ ምኽንያቱ እዛ ሕጂ ዘላ ምሕረት ጽባሕ ንግሆ ኣበይ ክትበጽሕ ከም ዝኾነት ርዱእ ነገር እዩ። ወላ እውን ክሓተኪ ኣየድልየንን እዩ። እንታይ ዓይነት ምሕረት ክትኮኒ ከም ዝኾንኪ ጽባሕ ንግሆ ርዱእ እዩ። ኣምላኽ ከኣ ኣብቲ ትደልዮ ንኽትበጽሒ ዕድመን ጥዕናን ይሃብኪ ክብለኪ ይፈቱ። ምሕረተይ የቐንየልና። ብሽመይን ብሽም ተኸታተልትን ብልቢ እየ ዘመስግነኪ። ክቡራትን ክቡራንን ተኸታተልቲ ሲነማ ሰመረ፣ ንሎሚ ዝበልናዮ መደብ ኣብዚ ዛዚምና ኣሎና። መደብና ቅድሚ ምዕጻውና ግን ነዚ ውቁብ ዝኾነ ባህሉን ክብርታትን ዝዓቀበ ቦታ ንኽንሰኣለሉ ዘፍቀደትልና ወይዘሮ ነጃት ኣደም ምስ በዓል ቤታ ኣቶ ያሲን መሓመድ ብርሃን ብልቢ ከነመስግኖም ንፈቱ። መደባትና ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ተኸታተሉ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።